ሰላማት ዝኸበርኩም ኤርትራውያን ደለይቲ ፍትሒ፣ ብፍላይ ከዓ ደቂ ብርጌደይ ተቃለስቲ ብርጌድ ንሓመዱ፣ ከመይ ቀኒና? ሰላም ድዩ ኩሉ ነገር? ንእሽተይ ሕፅር ዝበለት መልእኽቲ ከመሓላልፍ ደልየ እየ መፅየ ዘለኹ። ብዙሓት ሰባት ኣብዚ ክልተ መዓልቲ ትድውሉለይ ኣለኹም፣ ግን ክንለምዶ ጥራሕ እዩ ዘለና። እቲ ክሰርሕ ዘይክእል፣ እቲ ካብ መጀመርያ ክሳዕ መወዳእታ ብሓሶት እንፈልጦ ጸላኢና እንተሓሰወ ክገርመና የብሉን። ምናልባት ኣብ ኣዲስ ኣበባ ከም ዘለና ይፍለጥ እዩ። እንታይ ክንገብር መጺእና እውን ይፍለጥ እዩ። ነቲ ህይወትን ኣካልን ዝኸፈልናሉ ቃልስና ባይታ ክነትሕዞ ብምምጻእና፣ ኣብቲ ናትና እዩ ዝብልዎ፣ ንቆጻጸሮ ኢና ዝብልዎ፣ ሃሱሳቶም ዘለውዎ ከተማ ኣዲስ ኣበባ ደረትና ነፊሕና ከም ድላይና ምስ ኣባላትናን ቤተሰብናን ክንራኸብ ብምኽኣልና፣ ክገብርዎ ዝኽእሉ ነገር ከዓ ዋላ ሓንቲ ስለ ዘየለ ከም ኣመሎም ሓንቲ ምሕሳው ጥራሕ እያ ማለት እዩ። ስለዚ ንሕና ንሰርሕ ኢና ዘለና። ኣሳጉማና ስለ ዘርዓዶም ናይ ብሓቂ መሰልናዮምን እቲ ጉዳይ ናይ ብሓቂ እናኾነ ይኸይድ ከም ዘሎ ስለ ዝፈለጡ፣ ወላ ንሓንቲ ሰዓት ትኹን ህዝቢ ምድንጋር ንዕኦም ከም ረብሓ እዮም ዝቆፅርዎ። ንምንታይ እዩ? ይገርመኒ እዩ ማለት እዩ። መፂ ኣነ ከምዚ ኢለ ተዛሪበሲ ኣየሕፍሮምኒ ሽዑ ንዕኦም ምንም ኣይኮነን ማለት እዩ። ክሳዕ ክንድዚ ዝወደቐ ፖለቲካ ደሳሲ ሕሱር ስርዓት ምዃኑ ተገንዚብና፣ ንሕና ከዓኒ ብርጌድ ንሓመዱ ህይወት ከፊልና፣ ህይወት ከፊልና ህዝብናን ሃገርናን ክነድሕን ዝተበገስና ኢና። በዝን ወዲ ከምዝን ንርዕድ ኣይኮናን፣ ንሞት እውን ድልዋት ክሳዕ ዝኾንና፣ ብዙሕ ክንደናገር የብልናን በዚኣቶም ክብለኩም ኢለ እየ። ብዝኾነ ንሕና ንዕወት፣ ዓወትና ናይ ግድን እዩ። ኣብ ስራሕ ኢና ዘለና፣ ንሰርሕ ኣለና። ንኡሰይ ከዓኒ ምድላዋትካ እንዳጻፈፍካ ጽናሕ። ኣብ ሓፂር ግዜ ምስ ብጾትና ኮይንና ክንምለሰኩም ኢና። ንሎሚ ግን ኣብዚ ኣኽለኒ፣ ሰሰናዩ ኣጆና። እቲ ኣንቂዱ ዝኸይድ ዘሎ ብደገ ኖ ክጽዮ ደልዩ ዝኾነ ፋሕፋሕ ትበል እዛ ዓዲ እዚኣ፣ ዋላ ተረሚሳ ትጥፋእ ከማን ዝብል ዘሎ ተመኒኻ ኣይትረክብ ኢና። ኣብኡ ጌርካ ክትጠፍእ ኢኻ። ትምኒትካ ዳርጋ ኣብ ንፋስ በኒኑ ክተርፍ እዩ ጥራሕ ኢኻ ትብሎ። ነቲ ውሑድ ማለት እዩ። ከምኡ ጥራይ ትሰርሕ ዘሎ። በዚ ሃነፍነፍ ይብል ገንዘብ በዚ ክገብር እየ፣ በዚ ከምዚ ክገብር እየ እናበለ ንኻልኦት እውን ምስኡ ዘሀውትት ዘሎ ናይ ደገ ሸርሕታት መጋበርያ ዝኸውን ዘሎ በጻብዕ ዘይቁጸር ንዕኡ ብዙሕ ዘይፈለጥናዮ ነገርሲ የለን። ብዙሕ ኢና ተማሂርና ክትብሎ ትኽእል ኢኻ። ነቲ ዝጋገ ዘሎ ግን ከም ዝብሎ ዘለኹ ግዜ ሃይከዶ ከሎ ንገዛኻ ተተመለስካ ሕሸካ ጽባሕ ንግሆ ዘጣዕሰካ ነገር ጥራይ ኢኻ ትገብር ዘለኻ ክትብሎ ኣለካ። ናጽነት ኮይኑ ርኢናያ ኢና፣ ጨቢጥናያ ኢና። ዓለም ሙሉእ ዘጊብዋ እዩ፣ ተመዝጊባ ኤርትራ ነጻ ሃገር ኮይና። ናጽነት የለን ኣብ ኤርትራ ትብል እንተለኻ ኣነ ኢትዮጵያዊ እየ ትብል ኣለኻ ማለት እዩ። ምክንያቱ ቅድሚ ናጽነት ኤርትራ ኢትዮጵያ ስለ ዝነበረት፣ መንነትካ ኤርትራዊ ክንሱ ናጽነት የለን ኣብ ኤርትራ ክትብል ዝከኣል ኣይኮነን። ኤርትራ ነጻ ሃገር እያ። ንሕና ንኤርትራውያን እንተዘይስዒርና፣ ነዞም ሻዕብያን ደገፍቶምን ዝበሃሉ ኤርትራውያን እንድሕር ዘይስዒርናሲ፣ ኣበይ ዳ ተዓወትና ኣለና? ዓወትና እኮ ነዚኦም ምስዓር እዩ። ድሕሪኡ ድማ መንግስቲ ዝውስኖ መቕጻዕቲ ትቕበል ኢኻ ኢሎም። ህወሓት ንኤርትራ ፈጢሮማ እዮም። ህወሓት ዝበሃል ውድብ ጀግና ውድብ እዩ። ኣነ ግርም ንብለንስ ንሓደ ሓደ ተጋሩ ጭሕሚ ለለወን ኣጓላት ማለት እዩ። ኣኸዛናሽ እንዳየት ትርብዖ ትርብዓ ስብሓት እኳ ስንድዚ የተተርባዒ ማለት እዩ። ህወሓት ሃምስ ትገልጽዎ ኣለኹም እንድሕር ኮይኑ ስለምንታይ 2 ሚልዮን ህዝቢ ኣፈናቒሉ፣ ስለምንታይ 1.5 ሚልዮን ኣገቢሩ፣ ስለምንታይ ሰራዊቱ በቲኑ፣ ስለምንታይ ዕጥቂ ረኪቡ፣ ስለምንታይ ኢሳያስ ኣፈወርቂ ብጻየ ኢሉ፣ ስለምንታይ ኣመሰግናለሁ ኣብይ ኣሕመድ ኢሉ፣ ስለምንታይ ኣብ ሳልሳይ መዓልቱ ናብ ቴምቤን ጉድጓድ ኣትዩ፣ ድሕሪ ናይ TDF ሓይሊ ናብ መቐለ ምስ ኣተየ ንምንታይ ለሓስሓስ ኢሉ፣ ካብ ሓደ 110 ሚልዮን ንምርሓ ነበረ ኢትዮጵያ መጺኡ ሓንቲ ቁሸት ተቐርቂቓ ሃምጭዋ። ህወሓት ማለት ጥፍንቕ፣ ህወሓት ማለት ሌባ፣ ህወሓት ማለት ወራዳ፣ ህወሓት ማለት ኳርያ እዩ። እዚ ተርባዕባዕባዕ ደደደደደ ይትወለ ዓለም ሙሉእ ንርእየኩም ወራዳታት ምርኮኛታት ኢኹም፣ ደቂ ምርኮኛታት ኢኹም። ንሕና ደቂ ሃፀይ ዮሃንስ ግን ኣይንምረኽ ይንሞት እምበይ። ንስኻትኩም ምስ ሓርቕኹም ምስ ሽንትኹም ኢሉ መጻኹም፣ ካብ ሓርኣይ ሽንታይ ልፈትፈተት ህወሓት እንታይ ትብሉና ኣለኹም? ኣይትቀደድዎ፣ ኣይትተርውዕዎ። ቅድሚ ሕጂ ኣብ መግዛእቲ እያ ነይራ ኤርትራ። ኣብ መግዛእቲ ጣልያን ዶ፣ እንግሊዝ ዶ፣ ገለ ዶ፣ ቱርክ ዶ፣ ሃይለ ስላሴ ዶ፣ ደርጊ። እዋ። ይመስግኑ ንመንግስቱ ሃይለ ማርያም መስግኑ። ተውሳኺቱ ብሎ ኣብ ሰዓት እዚ። ብርግጽ ከኣ ከምኡ። 10 ተለኻ ብ10 ከኣ ቁማር ትበሃል ሕጂ። ኩላትካ ኣደስ ኣብ ሰዓት እዚ ስራሓ እንታይ እዩ? ወወሊዳ እያ ንመንግስቲ ኤርትራ ማለት ኣይምልከታን እዩ ካልእ ነገር። ትወልደካ፣ ፈፈው ኢላ ተዕብየካ፣ ተምህረካ፣ ከርቲታ ንመንግስቲ ትኸውን። ኣደይ ከምኡ እያ ሕጂ። ሓሙሽተ ቆልዑት ወሊዳ። ሬሳ ምስዳድ ንዓዲ እቲ ዝሓየለ ጎድኒ ናህና ናይ ኤርትራውያን። ኦኬ፣ ቅድሚ ሬሳ ግን እቲ ሰብ ኣብ ሳንዱቕ ካይተዓሸገ ሰብ ዘይንኾኖ። እቲ ሰብ ኣብ ሬሳ ካይተዓሸገ ሰብ ዘይንኾኖ። ኣዳም ኣብ ኩሉ ኣሎ፣ ሓመድ ኣዳም። ግድን ኣይኮነን ኣብ ኤርትራ ጥራሕ፣ ዋላ ኣብዚ ዘይቅበር። ቅድሚ ምቕባሩ ግን ካብ ቅብረት ወይ ከዓ ካብ ሞት ከነድሕኖ ንኽእል ኔርና ኢና ንሕና። ምስ መተ ኣይኮነን ሰልዲ ምውፃእ፣ ኣይርአ ይሰምዖ ዋላ ብማርሞ ቀበር ናቲንግ ነቲ መዋቲ። ካይ እኳ ዘይበሃሃሉ ሓበሻ ኣለዉ። 3 ዓመት ኣብ ገዛ ተተቐሚጡ፣ ኣብ ሓዘን፣ ኣብ መርዓ፣ ኣብ ቤተክርስትያን ዘይሳተፍ ተኾይኑ ሰብ፣ እቲ ዘሎ ሕብረተሰብ ከምኡ ተዛራቢ ትግርኛ ደሃዩ ክፈልጥ ክኽእል ኣለዎ። 3 ወርሒ፣ 4 ወርሒ ቴሌፎን ዝድውለልካ ዝነበረ ሰብ፣ ቴሌፎን ተቋሪፅዎ ምድዋል፣ ደዊልካ ደሃዩ ክትሓትት ኣለካ። እንታይ ኣጋጢምዎ? ፍትሕ ድዩ ኣጋጢምዎ? ኣብ ሓደጋ ከይኣቱ ሽዑ? ምስ ሰብ ድዩ ተባኢሱ ተቐያይሙ? ኣብ ሓደጋ ከይኣቱ? ዓርኩ ወይ ኣፍቃሪቱ ድያ በዲላቶ? ኣብ ሓደጋ ከይኣቲ? ምስ ኣቦኡ ምስ ኣዲኡ ድዩ ተባኢሱ? ምስ ሓዉ ድዩ ተባኢሱ? There is something problem. ምስ ኤርትራ፣ ምስ ገለ፣ ኤርትራ ላዕለዊት ዓዲ እኮ እያ። ሃገር እኮ እያ ኤርትራ። ስለዚ ተደሊኻ ድርግም ኢልካ ከይድካ ብሓደ ትኾነሉ፣ ተዘይደሊኻ ትወፀሉ ናይ ፖለቲካ መስርሕ የለን። ዝምድናታት ናይ ህዝብታት ክመሓየሽ ኣለዎ ክብል ከለኹ ኣነ ንኤርትራ ከም ሃገር እናቆፀርኩ እየ። ንኤርትራ ከም ሓንቲ ኣካል ናይ ዝኾነት ሃገር ቆፂረ ኣይኮንኩን። ኤርትራ ከም ሓንቲ ልዕላዊት ሃገር ኣፍልጦ ዘለዋ፣ ህዝብታታ ተቓሊሶም ናፃነት ዘጓናፀፍዋ ዓዲ ገይረ እናቆፀርኩ እየ ዝዛረብ ዘለኹ ማለት እዩ። ስለዚ ምስቲኦም ዝበሃል ነገር ኣይሰርሕን እዩ። ንሕና ኣብ ናይ ኢትዮጵያ ግዝኣት ኣለና፣ ግን ከዓ ምስኦም ንጓራወት፣ ምስ ሱዳን ንጓራወት፣ ከም ህዝቢ ኣብ ውሽጢ ሓደ ዓዲ ንነብር ኮይና ግን ከዓ ምስ ዓፋር ንጓራወት፣ ምስ ኣገው ንጓራወት፣ ምስ ቅማንት ንጓራወት፣ ምስ ኣምሓራ እውን ንጓራወት። ስለዚ እዚ ዘውዚ ዘኒዮ ኩነታት ሰላም ክኸውን ኣለዎ እዩ እቲ ዛዕባ። እቲ ጥርጣረ ግን ምስጢኦም እንተኾይንኩም ከምዚ ክትገብሩና ኢኹም። ከምኡ ዝበሃል ኣጀንዳ ኣብ ህዝቢ የለን። ህዝቢ ናይ ኤግዚስታንስ ናይ ህልውና ፀገም ገጢምዎ እዩ። ነዚ እዮም ክፈትሑ ዘለዎም። ንሳቶም ናይ 20 ግዛዕ ምዛዕ ፖለቲካዊ ምቁፅፃይ፣ ናይ ፖለቲካ ረብሕኦም እዮም ዝዝትዩ ዘለዉ። ህዝቢ ግን ኣብዚ እስከ መብዛሕትና ደለይቲ ፍትሕስ ነቲ ኣብ ውሽጢ ኤርትራ ዘሎ ስርዓት ስለ ዘይንድግፎስ ናጽነት ኤርትራ ዝበሃል ኣይነብዕልን ኢና ዝብል ዘረባታት ይሰምዕ። ከምዚ ዓይነት ዘረባታት ክሰምዕ ከለኹ ብጣዕሚ እየ ዝሓርቕ። ህዝቢ ኤርትራ ን30 ዓመት ተቓሊሱ ዘምጸልካ ናጽነት ዘየብዓልካ ናይ መን ናጽነት ኢኻ ተብዕል ትሓስብ ዘለኻ? ህዝቢ ኤርትራ እታ ዝምክሐላ ታሪኽ ዘላቶ እታ ህዝባዊ ግንባር ን30 ዓመት ኣብ በረኻታት ሳሕል ኮይኑ ተቓሊሱ ዘምጽኣ ናጽነት እያ ዘላቶ፣ ወይ ድማ ታሪኽ እያ ዘላቶ። ብቕድሚኡ ዝነበረ ናይ ህዝቢ ኤርትራ ታሪኽ ናይ መግዛእቲ ታሪኽ። ስለዚ ኣነ ደላይ ፍትሒ እየ ትብለኒ ኣለኻ። ብናይ ኣቦታትካ ታሪኽ ዘይትኾርዕ ተኾንካ፣ ብናጽነት ኤርትራ ዘይትኣምን እንድሕር ኮንካ፣ ኤርትራ ትበሃል ሃገር የላን ትብል ተኾንካስ ከመይ ንዓኻ ፍትሒ? ኣነ ከም ሳሙኤል መጠን ንናይ ህዝባዊ ግንባር ተጋደልቲ ሸፋቱ እዮም ነይሮም ኣይብልኒ፣ ከምቲ ናቶም ታሪኽ ስለ ዘይገበሩ። ኣብ ገዛ ተዓጺኻ ንናይ ህዝባዊ ግንባር ተጋዳላይ ወይ ንህዝባዊ ግንባር ሽፍታ እዩ ነይሩ ክትብል ትኽእል ኢኻ። ከምቲ ህዝባዊ ግንባር ኣብ ሳሕል ኮይኑ ሽንቱ ዳሰተየ፣ ረሳሕ ማይ ዳሰተየ ን30 ዓመት ተቓሊሱ ንህዝቢ ኤርትራ ናጽነት ዘምጸሉ ግን ክተምጽእ ኣይትኽእልን ኢኻ። ስለዚ ዝኾነ ይኹን ኤርትራዊ ብናጽነት ናይ ኣቦታትካ፣ ብጅግንነት ናይ ኣቦታትካ ክትኮርዕ ኣለካ። ብዝተረፈ ርሑስ ቅንያት ናጽነት። ፍርቃ ንእስር ቤት፣ ፍርቃ ንልመና፣ ፍርቃ ዓይና ክትጠፍእ፣ ፍርቃ ኢዳ ሒዛ ከምዚ ኩርንኩሪት ክትከውን ተዓዊተ እየ ኣነ ከም ጆን ጻጸ። ትማሊ ንቕትለትን ንገለን ዝውስኑ ዝነበሩ ኣካላት ትግራይ ትዕወት፣ ገለ መለ ህወሓት ንቕድሚት። ቀዳማይ ናይ ህወሓት ኣጥፊእካያ ቪድዮ ሕጂ። ቀዳማይ ናይ ህወሓት ደጋፊ ኮይንካ ዝቐረብካ ዝነበርካ ኣካል ከፊትካያ ሕጂ። ታንክ ዩ። እናነገርኩ ስለ ዘስርሐካ ስለ ዝኣምን እየ ኣነ። ለፍልፍ ሕጂ በይንኻ። ኣነስ ይብለካ ኣለኹ፣ ኣነ ከም ጆን ፃፀሲ እዚ ሕፀ እዩ፣ ገና ክቕፅል ኢኻ። ንንባዕልኩም ምትህንኻት ጥራይ ዘይኮነሲ፣ ኤርትራዊ ዝተባህለ ኣካል፣ ብፍላይ ደላይ ፍትሒ ዝበሃል ኣካል፣ ከም ከማኻ ዝኣመሰልኩም ዓይነት ናይ ህግደፍ ዋና ምቅዋምኩም ዘይፍለጥ ኣካላት፣ ክፈቱ ቪድዮኻ፣ ኣይትተሓባእ፣ ኣይትፍራሕ፣ ኣጆኻ። ናብ ባይታ ወሪድኩምሲ፣ ገና ከላሽን ወሊዕኻስ ናብ መንግስቲ ከም ትኩስ ከም ንገብረኩም for sure 100% ኣነ 100% ርግጸኛ ኮይነ ይዛረብ ዘለኹ። ነዚ ዝሰርሖ ስራሕ ከዓኒ ህይወተይን ዋጋይን ክኸፍለሉ እየ ኣነ ከዓ። ድሉው እውን እየ። ሶ፣ በዓል ንስኹም መን ድዩ ንህዝቢ ኤርትራ ዳስ ተዘይኣፍሪሱ እናበለ ከይዱ ዝቕትል ዘሎ? ኣነ ውስኪ ሒዘ ኮፍ ኢለ እናጨለጥኩ እየ ዘርእየኩም እኮ። እዚ ሕዚ ዘሎ ናይ ወልደ ሚካኤል ኣብርሃ ስርዓት ምስ ተቐየረ ኤርትራ ከም ድሌተይ ክሸራሸር እየ። ሽዓ ንርኣ ኢና እስኪ። ሓፈት ኢልካ ትንፍስ። ከም ድሌተይ እቲ ቀይሕ ባሕሪ ዲኻ ትብሎ ባጽዕ ገለ ዓሰብ ከም ድሌተይ ክሸራሸር ትርእየኒ ኢኻ መዓልቲ ጥራሕ ትምጻእ። ኣስመራስ ከም ድሌተይ ክሸራሸር እየ። ሽዓ ትንፍስ ትብል ተለኻ ከርእየካ እየ። ከተንፍሰካ እየ ትንፈስ ዲኻ። ኤርትራስ ንህዝቢ ትግራይስ ማዕረ ምስ ህዝቢ ኤርትራ ይምልከታ እዩ። መስራቲኣ እውን ኣሉላ ኣባ ነጋ እዩ። ዓዕ በል ተደሊኻ። ጎይታ ኤርትራ ኣሉላ ኣባ ነጋ እዮም። ንጉስ ኤርትራስ ሃፀይ ዮሃንስ እዮም። እስኻ ዲኻ ልዕሊ ተጋሩ ክተጉርዕ ሓደ ናይ ደርጊ ድቃላ ድቃል 30 40 ዓመት ጌርካ እስኻ ብዛዕባ ኤርትራ ንህዝቢ ትግራይ ማዕረ ምስቲ ኤርትራዊ ትብፅሖ እያ። ሓቂ ንዛረብ ተይልና ጎይታ ኤርትራ፣ ጎይታ ኣስመራ፣ ጎይታ ባሕሪ ኣሉላ ኣባ ነጋ እዮም። ንጉስ ኤርትራ፣ ንጉስ ባሕረ ነጋሽ ሃፀይ ዮሃንስ እዮም። መስረትቲ ኤርትራ ተጋሩ እዮም። ዋላ መስረትቲ ሻዕብያ፣ ሰውራ ኤርትራ መስረትቲ ተጋሩ እዮም። እስከ ሓፍ በጠቕ በል። ኣንዳዕዲዐ ምስ ኢቪደንሱ ከፍ ከብለካ ክእል እየ። ቀይሕ ኮኾብ ዝመከቶ ካብ ገና ኤርትራ ከይኣትወስ ወያነ እዩ። ፎቶኻ ጸላእኻ ማለት እዩ። ሓፍ በጠቕ በልካ፣ ገለ በልካ። ህወሓት ተዘይብል ነይሩ፣ ሻዕብያ መኺኑ ምተረፈ። ኢሳያስ ብዙሕ ግዜ እዩ ምስ መንግስቱ በይዛኹም እንዶ ስልጣን ጥራይ ሃቡኒ እምበር ክትዓረቕ ኣታዓርቑኒ፣ ናይ ነጽነት ኤርትራስ ኣይንታየይን፣ ጥራይ ስልጣን ሃቡኒ ኢሉስ ብዙሕ ግዜ ተማሕጺኑ እዩ ንመንግስቲ ሃይለማርያም። ንኣፍሪካ መራሕቲ ይልምን ነይሩ፣ ንጸዓዱ ንኣውሮፓውያንስ ይልምን ነይሩ ኢሳያስ ኣፈወርቂ። ወያነ ስለ ዝነበረ ግን በበይ ገይሩ ክሓልፍ? ስለዚ ሓርነት ኤርትራ፣ ነጻነት ኤርትራ ዝያዳ ዝተረጋገጸ ብቃልሲ ህዝቢ ትግራይ ደኣ እምበር ብህግደፋውያን ኣይኮነን። እዚ ሓፍ በጠቕ በልካ ኣጉራዕኻ ተንከላለኻ ከም ኣድጊ መዓር በቃ ምንም ክትቅይሮ ዘይትኽእል ሓቂ እዩ። ስለ ዝኾነ ብዛዕባ ቀይሕ ባሕሪ፣ ብዛዕባ ኤርትራ ህዝቢ ትግራይ ማዕረ ምስቲ ሓማሴን ይምልከቶ እዩ። ሕልፊ ሓማሴን እንዲያውም ይምልከቶን ፈረቓን። ታሪኻዊ ሕቶ ገና ኣብ ቅድሜና ኣለዉ እዮም። እቶም ክለዓሉ ዝኽእሉ ታሪኻዊ ሕቶታት ኣብ ቅድሜና ኣለዉ እዮም። By the way, mind this word, mark this word, okay? ኣብ ቅድሚት ክንወራረዶ ዝግባእ ሕቶ ኣለዉ እዮም። ስለዚ ብዙሕ ኣይተጉርዑ። ተሃሊልካ ተጉርዕ ናይ ደርጊ ድቓላ ሓማሴን ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ክትፈለ ኣይትኽእልን። ድቓላ ድቓላ ኢኻ፣ በቃ ናይ ደርጊ ውላድ ኢኻ። ትግራዋይ ኣይኮንካን እዩ። In another case ንስኻ you are not ትግራይ። ትግራያን ኣይኮንካን ንስኻ። ድቓላ ኢኻ። ናይ ኣምሓራ ይኹን ናይ ገለ ናይ ኦሮሞ ይኹን ናይ ግዛዕ። ስለዚ ተሕመካ እውን ሓቅኻ። ምኽንያቱ ስርዓት ህግደፍ ንቲ ትግራዋይ ኤርትራ፣ ንቲ ትግርኛ ዝዛረብ ኤርትራ፣ ንቲ ትግርኛ ዘይዛረብ ትሽዓተ ብሄር ብሄረሰባት እውን ዓፊኑ ማዕረ ምስቲ ዲቓላ ዝገብር ስርዓት ስለ ዝሃነጻ፣ ኢሳያስ ሞይቱ ክበሃል ከሎ ክሕመካ ሓቅኻ ኢኻ። ተፎተየ ተጸልአ ግን irreversible political overall change ኣብ ኤርትራ ክመጽእ እዩ እዩ። ተፎተየ ተጸልአ፣ ዋላ ኣጉራዕኻ ዋላ ሓፍ በጠቕ በልካ፣ እዚ እቲ ሓቂ። ስለዚ ሰብ ሰኣነ ሰብ ከምዚ በለ፣ ሰብ ሰኣነ ሰብ ቪድዮ ሾፕ ሰሪሕካ ከተጸልም ሞከርካ፣ ግጥሚ ክትገጥም ሞከርካ፣ ክተጉርዕ ሞከርካ፣ ምንም ተምጽኦ ለውጥስ የለን። ኣነ ሕዚ ጽባሕ ንግሆ ማለት እዩ፣ እዚ ሕዚ ዘሎ ናይ ወልደ ሚካኤል ኣብርሃ ስርዓት ምስ ተቐየረ ኤርትራ ከም ድሌተይ ክሸራፍ። ኤርትራ ቃልሲ እያ መሪሓ። ንኩሉ ነቲ ከባቢ ዝነበረ ቀርኒ ኣፍሪካ ብምሉኡ ኤርትራ እያ መሪሓቶ እቲ ቃልሲ። ኤርትራ ክብል ከለኹ እቲ ናይ ኤርትራ ህዝቢ፣ እቲ ናይ ኤርትራ መንእሰይ ማለት እዩ። ኣብ ሳሕል ዝነበረ ድፋዕ ተራ ወታደራት ስቕ ኢሎም ወይ ሞት ኣለቃታት ወይ ከዓ ተራ ወታደራት ዝፈሓርዎ ኣይኮነ፣ ኢንጂነራት እዮም ሰሪሖም። 1000 ናይ ዩኒቨርሲቲ ተምሃራይ እዩ ኣሰሊፉ። ካብዞም 1000 ተምሃሮ ኢልዎ 28 ሓኻይም ዶካትር ዝነበሩ ቃልሲ እዩ። ኣብ መብዛሕትኦም ናይ ዓለም ቃልስታት እቶም ኣለዉ ዝበሃሉ ዓበይቲ ናይ ዕጥቂ ቃልሲ እውን ከምዚ ዝመሰለ ኣሰላልፋ ነይርዎም ኣይፈልጥን። ዝተምሃረ ኢንፍራስትራክቸር እዩ መሪሕዎ ናይ ኤርትራ ቃልሲ። እንኳዕ እዞም ጸዓዱስ ትግርኛ ዝሰምዑ ኣይኮኑ፣ ከመይ ዓይነት ደናቁር ህዝቢ እዮም ምበሉና ነይሮም። ፎር ሪል ምበሉና ነይሮም። ኣበይ እዮም፣ ኣበይ እዮም እዚኦም ምበሉና ነይሮም፣ ትግርኛ ዝሰምዑ ተዝኾኑ ነይሮም። ሶ ሕጂ ከዓ እዞም ኣሕዋተይ፣ ኣውራጃ ትበሃል ዘረባ ኣይተምጽዋ። ኣውራጃ ትበሃል ዘረባ ክትመጽእ የብላን። እምበር ከ እንድሕር ብኣውራጅነት ተኾይኑ ከዓ እቲ ንሓደ ካብቲ ኣውራጃ ሓደ ሰብ ዝጥርንፍ ከዓ እንታይ ናቱ ክዛረብ እዩ። ካልእ እቲ ሓደ ኣውራጃ ከዓ በይኑ ሓሳብ ይኸብል፣ ናይ ዓዱ ጥራሕ ሕነ ክገብር እዩ። ፎር ሹር ከምኡ እዮም ከዓ ዝገብሩ። ከመይ ጌርና ኣኮለገዛይ ነበርትዓ ገለ እዮም ዝብሉ ኣብቲ ናይ ኣውራጃ ተተኣኪቦም። በቲ ናይ ሓማሴን ዝብሉ ከዓ ከመይ ገይሮም ሓማሴን ነበርትዓ ክብሉ እዮም። ሶ እቲ ኤርትራውነትሲ ባዕልና ስፋሕ ነብሎ ኣለና። ባዕልናስ እንታይ ንገብር ኣለና መሲልኩም እቲኦም ኤርትራውያን ኣሕዋተይ ኩልና እንታይ ንገብር ኣለና ትፈልጡ ዲኹም? ንኤርትራስ ባዕልና ውግእ ንገብረላ ኣለና። ነንሕዴናስ ንበኣስ ኣለና። ዓቢ ውግእ ንኸፍት ኣለና። ዓቢ ውግእ፣ ዓቢ። ዌልካም። ካልእ ነገሩ ገዲፍና ስግኣታ ከይርድኣና ኣሎ ዶ? እንታይ እዩ ዘስግኣ ዘሎ? እንታይ ኮይና ፈሪሓ እያ ሕጂ? እንታይ ስግኣታ? ፈሪሐ ጥራሕ ብጣዕሚ። እንታይ ዝረኣየኒ ኣሎ? ሴፍ ንሴፍ ተታሒዝናስ ንቃተል። ኣብቲ ኤርትራ ምስ ኣተናሲ ፍትሕ መጺና ምስ በልናስ ሽዑ መሊስና ከኣኒ ብኣውራጃስ ክንቃተል ኮይኑ እዩ ዝረኣየኒ ዘሎ። ሓሊመ እየ ወረጋ ንሓቂ። ሕጂ ሜሪ ሓሊመ። ውዲ እቲ ፓኪና ሓወይ፣ ሕጂ እንቋዕ እተኻና ክንምስክር ማለት እዩ። ሕጂ ኩሉ ግዜ ጸለመ እንዲልካዮ ኣብቲ ዝሰርሕ ሰብ፣ ኣብቲ ድጉስጉስ፣ ኣብቲ ኩሉ ንገብር ኩሉ ግዜ ጸለመ ጥራሕ እዩ። ሕጂ መትከል ደይብሉ ሰብ ከጸልም ጥራሕ እዩ ድጎይ ቱፓክ። እንታይ ክብለካ ደልየ፣ እንታይ ክብለኩም ጸኒሑስ፣ በዓል ሰልጠነ በዓል ቱፓክ ምስ ኣሕዋተይ ኣቢእስኩምኒ። ዋ፣ ሰልጠነ ወይ ቱፓክ ወጢጡ ንዓ ዳስ ኣፍርስ ኢልካ ድዩ ንዓኻ? መን ደ ኢልካ እዩ? ሰልጠነ ቱፓክ ውፉይ ወጢጦም ኣምፂኦም ንዓ ዳስ ኣፍርስ ኢሎምኻ ድዮም ንዓኻ? Who cares? ምስ ኣሕዋትካ ተባኢስካ who cares? እንታይ ክብለካ ደልየ ቱፓክ፣ ከምዚኦም ዓይነት ሰባት ከነፅርዮም ጥራሕ እዩ ዘለና። ብርጌድ ንሓመዱ ኮይኖም ኣይፈልጡን እዮም። እዚኣ ከዓ ሕጂ እዛ ንሰልጠነ ምፅላም ኣብዛ ዕለት 20 መሊኦም እዮም፣ ከምኡ በል እዮም ኢሎሞ። ንሕና ከዓ ክነግረካ ማለት እዩ፣ ኣብታ ጉሩፕ ዘለና ደቂ ሓማሴን ፋይናሊ ኣብ መጨረሻ እቶም ሰብ ዕላማን ነዚ ሒዝናያ ዘለና መትከል ክሳብ ሞት ንኸዶ ሰባት ተሪፍና ማለት እዩ። ኣብ መጨረሻ ኣብታ ጉሩፕ ዘለና ሰባት ነዚ ዕላማ ክሳብ ሞት ክንከይድ ተዳሊና ዘለና ሰባት ተሪፍና። ኩላትኩም ካብቲ ጴንጠ ዘለዎም ሰባት ኣትሒዝኩም መትከል ስለ ደይብልኩም፣ ጽልኢ ኣኮለጉዛይ ስለ ደለኩም፣ ጸላኢኹም ስለ ደይትፈልጡ ኣባሪርናኩም ማለት እዩ። መትከል ዘይብሉ ሰብ ካብ ናቱ ይጽይቐልካ እዩ፣ ወላ ሓንቲ ክገብረልካ ኣይክእልን እዩ። ንሕና ኸዓ፣ ኣነ ወዲ ዛግር እየ፣ ኣፍ ልበይ ቀሊዐ እዛረበካ ኣለኹ። ንስኻ ዓዲ ንፋስ ገለገለ ኢኻ ትብለና፣ ኣይንፈልጠካን ኢና። ግን ክትከውን ትኽእል ኢኻ፣ ኖ ፕሮብለም፣ ጸገም የብሉን። ካብ ድመጻኻ ምጻእ። እስኻ ህግደፍ ኢኻ፣ ጽረ። መጀመርያ ኣብ ገዛኻ ጽሪ። ሰበይትኻ ህግደፍ፣ እስኻ እንታይ ማለት እዩ እዚ? ክርድኣኒ ይክእል እዩ። ንሕና ምስቶም ደቂ ሓማሴን ደገፍቲ ርክብ የብልናን። ኣርባዕተ ነጥቢ። በበይኑ እዩ ዕላማን ሕውነትን በበይኑ እዩ። መትከል ማለት ወዲ ሰብ ኣብቲ ደኣምነሉ ሞት ምማት ማለት እዩ። ብርጌድ ንሓመዱ፣ ነዞም ትጸርፈና ዘለኻ ሎሚ ህግደፍ ኮንኩም ላንጋ ላንጋ ኮንኩም እኛ መኛ መኛ ኢልካ ንዓና ከም በዓል ንዓይ ተዋርደኒ ዘለኻ ክነግረካ የብል። መጀመርታ ትግራዋይ ዝበለካ ሰብ የለን። ትግራውነት ባዕልኻ ኢኻ ደሊኻዮ። ንስኻ ግን መንነት ደሊኻ ለሚንካ ከይድካዮም ተጸሪፈ ኢልካ ኣይተንጸርጽር ኢኻ ወዲ ሹቐይ። ካብ ደለኻዮ ተሰከሞ፣ ካብ ሰተኻዮ ወሓጦ ዝዓርከይ። ብኸመይ ከም ዝገደፍናኩም ብርጌድ ንሓመዱ ከዓ ክንነግረኩም። እወ፣ ኣነ ብኸመይ ካብ ጉሩፕ ናትኩም ከም ዝወጻኹ ክነግረኩም እየ። እምበር ከማይ ዝቃወም ከማን ኣይነበረን። ሓዝ። ቀዳማይ፣ ኣውራጃውያን ተቃወምቲ ኣለዉ ኣብቲ ላዕሊ፣ ኣብቲ ከምዛ ቆቢዐ እዛ ላዕሊ ገይረያ ዘለኹ ኣውራጃውያን እዮም። እቶም ኣብ ላዕሊ ዘለዉ ቀንዲ ኣውራጃውያን እዮም። ካልኣይ፣ ጽልኢ ኣለዎም። ጽልኢ ንህዝቢ ኤርትራ ጠቕላላ ኣለዎም። ኤርትራ ክትለዓል ዘይፈትዋ ሰባት ኣለዉ። ጽልኢ፣ ጽልኢ፣ ጠቕላላ ጽልኢ ኣለዎም። እቶም ሳልሳይ ከ? ናይ ሽግር፣ ሽግር ከምዚ ትኸውን ኣለኻ፣ ትህረም ኣለኻ፣ ተገፊዕካ ኣለኻ፣ ተሰዲድካ ኣለኻ፣ ስኡን ኢኻ፣ ፖለቲካ ከምዚኣ እያ ነይራ፣ ታሪኽ ከምዚኣ እያ ነይራ፣ ሽንጣሮ ከምዚኣ እያ፣ ኣብ ከምዚ ዝነብሩ እዮም። እቶም ሳልሳይ ማለት እዩ። ሕጂ ብሰለስተ ዓይነት ጅሆ ሒዞምኻ ኣለዉ። እታ መንእሰይ ኣስተውዕል እንዶ ተኾንካ ኢኻ ሓግዘና። ሓግዘና ብሓደ ሓደ መዓልቲ ሰለስተ ጅሆ ሒዞምኻ ኣለዉ። ኣታ ኣነስ ግርምኒ እኮ ንበዓል ቱፓክ፣ ንበዓል ፌቨን ወንጫር፣ ንበዓል ጆን ብላክ ኣሚንኩም ትኸዱ። ያ ዓለይክ ኣለ፣ ያ ምሁር ተወዲኡ ሲ፣ ንበዓል ዓወት ካራ ሲ፣ ሰብኣይ ኢኻ ገለ ትብሉ። ያ ምሁር፣ ሓቆም እንዲዮም እዞም ምሁራት ሙይ ኢሎም እልም ክብሉ። ኣታ በጃኹም ባ፣ ኣታ በጃኹም፣ ቁሩብ፣ ቁሩብ፣ ቁሩብ። ካልኣይ ነገር ከ ኣውራጃ ይንፈልጦ ኢና። ንሕና ኣውራጃ ንፈልጦ ዞባ ደቡብ፣ ዞባ ማእከል፣ ዞባ ከምዚ፣ ዞባ ከምዚ። ኣበይ ኣምጺኻዮ እዚ ኣውራጃ እዚ? ኣታ ግደፉ ከይተዛረቡና ቶም ያ ጀማ። ያ ሸለል በሉና ያኽ። ብልቢ ሸለል በሉና ያኽ። ደሓር ከኣ ከይረሳዕኮ፣ ከይረሳዕኮ ከሎ፣ ከይረሳዕኮ። መንእሰይ ኣብቲ ውሽጢ ዘለኻ ማለት እዩ። እዛ ጉዳይ ክትመጽእ ስለ ዝኾነት፣ እናመጸጸትን እናዓርዓራትን ክትከይድ ስለ ዝኾነት፣ ካብ ኩሉ ሕጂ ጀሚሮማ ዘለዉ ጸወታ ኣዝያ ናይ መወዳእታ እያ። ክነግረካ እያ ኪደ። ምጽናት መንእሰያት ኤሪትራ ዝብል እዩ ዕላምኦም። ፈቲኻ ጸሊእካ ኪድ። ሕጂ ንዓይ ክጸርፈኒ እንዲኻ፣ ስለምንታይ ከምዚ ተዛሪቡ፣ ኣብ ዘይፈልጦ ዶ፣ ዕንጀበጀበሪ ዶ፣ ዕንጀበጀበሪ ዶ? ኣነ እኳ ወሪድኒ፣ ኢድ የብለይ፣ ኢድ የብለይ። ዝምልከተኒ ጉዳይ ኣይኮነን፣ እንዳ ደስ ሓወይ። መርሓባ ኢለኪ 91፣ መጺኽለይ ዶ ዓዲ ሓበን? ዲሪ፣ ዲሪ፣ ዲሪን። እተው ኢለኪ ንገዛ፣ ሺሻ ሒዝክለይ ፍቕሪ ዘበን ናጽነት። እስከ መልዎ ባዕሎም። ፖለቲካ ኤርትራ ሒዞማ ዘሎ ኩሎም ደቂ ኣኮሎግዛይ እዮም። ኣብ ደገ ዘለዉ ኤምባሲታት ብምልኦም ሲራጅ ዮሃንስ በል፣ ሲራጅ ባህልቢ በል፣ ሶፋ ተስፋማርያም በል፣ ገለ በል፣ ገለ በል፣ ኩሎም ደቂ ኣኮሎግዛይ እዮም። ተመሊሶም ግን ኣይርብሑናን እዮም እዚኦም፣ ክወርዱ ኣለዎም፣ ክቕየሩ ኣለዎም ዝብሉ ቀዳሞት ደቂ ኣኮሎግዛይ እዮም። ኣብዚኣ ክረዲት ክህቦም እኽእል። ንዓና መጋበርያ ገይሮም ቀዳማይ መንእሰይ ሓማሴን፣ መንእሰይ ሸውዓተ ዓንሰባ፣ መንእሰይ ጋሽ ባርካ፣ ቀዳማይ መጋበርያ ህግደፍ ኮይኑ፣ ገንዘቡ፣ ሰልዱ፣ ግዚኡ ንህግደፍ ዝህብ ዘሎ ኸዓ ደቂ ሓማሴን እዮም። ዘሕዝን፣ ዘሕርቕ፣ ንመሰልና ኣቦና እንጠንዮስ ከነድሕን ዘይንኽእል፣ ኣቦና ስብሓት ኤፍሬም ክንቃወም ዘይንኽእል፣ ኣዴታትና መሬትና፣ መሬት ኣቦታትና ንኣብ ስዑድያ ዘለዉ፣ ንኣብ ኣሜሪካ ዘለዉ ክሽየጥ ብዕጽፍን ብድርብን ክንቃወም ዘይንኽእል ሎሚ ንሕና ከም ሰረት፣ ከም ሕመረት ናይቲ ቃልሲ፣ ካብዞም ተፈናጪሎም ክኸዱ ዝጸንሑ ቃልስታት ክንመሃር በቂዕና ዶ? ኣይተማሃርናን። እቲ ጉድለት ሕቶ ናይ ንቕሓት እዩ። ስለዚ፣ እዚ መንእሰይ እዚ ኣብ ሰለስተ ካታጎሪ ይምቀል ኣሎ። ብሓፈሽኡ ኸኣ ናይ ኣሰላልፋ ናይቲ ቃልስና እውን ኣብ ሰለስተ ካታጎሪ እዩ ዝኸይድ ዘሎ፣ ብናተይ ኣረዳድኣ። እቲ ሓደ ኣውራጃዊ ኣሰላልፋ እዩ። እቲ ሓደ ሃይማኖታዊ ኣሰላልፋ እዩ። ሳልሳይ ከኣ ብሄራዊ ኣሰላልፋ እዩ ማለት እዩ። እዚኦም እዩ እቲ ቃልስና ነዚኦም ሰረት ገይሩ እዩ ጸኒሑ። እዚ መንእሰይ እዚ ነዞም ሰለስተ ካታጎሪ እዚኦም ብግቡእ ተረዲኡ ኤርትራዊ ሰረቱ፣ እዚኦም ሰረት እዚኣቶም ኤርትራውያን እዮም። ግን ነቲ ኤርትራዊ ሃገርነትን ሃገራውነትን ብግቡእ ክኹስኩሱ ይክእሉን። ነዚኣቶም ከም ጽባቐ፣ ከም መልክዕ እንተወሲድካዮም፣ that's good። እዚኣቶም ከም መፈላለዪ ኣርእስታት እንድሕር ወሲድካዮም ግን፣ ኤርትራዊ ሃገርነትን ሃገራውነትን ዝህረመሉ ዓውዲ እዩ። That's why እዚ መንእሰይና እዚ ይመቓቐል ዘሎ። ብመሰረቱ ሕቶ ናይ ንቕሓት እዩ። ሕቶ ናይ ንቕሓት እዩ። ምኽንያቱ ካብ ከመይ ዝበለ ዓይነት ሕብረተሰብ ኢና መጺና? ካብ ከመይ ዝበለ ፖለቲካዊ ቃልሲ ኢና ንውለድ ዘለና? ትግራይ ውስጥ እኮ ጄኖሳይድ ያካሄደው ህወሓት ነው እንጂ የኤርትራ ጦር ወይ የትግራይ፣ የኢትዮጵያ ጦር አይደለም እኮ። እኔ እኮ አለኝ እኮ ማስረጃው። አንድ እስቲ ይምጣ፣ እስቲ ይናገር እስቲ። ትግራይ ውስጥ ሴቶችን የደፈረው እኮ ስልጣን ላይ ያለም አሁንም በረሃ። አንድ ጥሩ ምሳሌ ልንገርሽ። አድግራት አካባቢ የተደረገ አንድ ኮር ተሰብስቦ አንድ የኮር አዛዥ አንድ ታጋይ የTDFን ያስረግዛታል። ይሄ ወሬ ሲሰማ ይደነግጥና በካድሬዎቹ አድርጎ ሊያስገመግማት እና አንቺ የመሪያችንን ስም ታጠፊያለሽ፣ ከእሷ አረገዝኩ ትያለሽ፣ ከኤርትራ አርግዢ፣ ከአማራ አርግዢ አይታወቅ፣ አርግዘሽም ነው እኛ ጋር የመጣሽው። 3 ዓመት ያደረገች ልጅ እኮ ነው። አርግዘሽ ነው እኛ ጋር የመጣሽው፣ እንዲህ ነው፣ እንዲህ ነው ሲሏት ልጅቷ ሁሉ እኔ ያረገዝኩት ካንተ ነው፣ አስገድደህ ነው የደፈርከኝ። ግን ከኔ አይደለም ብለህ ይህን ሁሉ ሰራዊት ታሰረ፣ ሳንጃን አውጥታ ሆዷን ቀዳ ሞተች። ይሄ ሙሉ ድፍን ትግራይ የሚያወራው። ከ250 በላይ እኮ ኩያ ውስጥ አሉ፣ ከአመራሩ አርግዘው የወለዱ። በየቀን እኮ በየቢሮው እየሄዱ የሚለምኑ አሉ። ልጆች አቅፈው የጀነራል ገሌ ልጅ ነው፣ የኮሎኔል፣ አንዳንዶቹ ይገደላሉ በስውር ተወስደው። አሁን እኮ መቀሌ ውስጥ፣ ትግራይ ውስጥ እኮ ያለው ሁኔታ ኮንጎ ውስጥ ያለው ሁኔታ እኮ ነው። ወርቅ ይዘረፋል፣ ሰው ይገደላል፣ ምን ይደረጋል። በጣም ዘግናኝ የሆነ ይሄን ሊያመጣ ነው። እንግዲህ የትግራይ ህዝብ ተው፣ ይሄ ጦርነት አያዋጣም ብዬ ብለፈልፍ ባንዳ ያሉኝ። ይሄ ጦርነት ተው፣ እኛ ተክደናል፣ ተው፣ ተው ብል ማን ይሰማል? ይሄን ሁሉ ህልቂት ውስጥ ከ1.3 ሚሊዮን በላይ ሰው ወጣት አጣን። በሚሊዮኖች ተፈናቀሉ። በሚሊዮኖች የት እንዳለው አይታወቁ። ከጦርነቱ በኋላ ደግሞ አሁን መቀሌ ውስጥ እኮ በጠራራ ፀሐይ በጩቤ ትወጊያለሽ። ሃንግ ያደርጉሻል። የጠየቋትን ሴት እምቢ ካሉ በመኪና ወስደው ገለው ባህር ውስጥ ይጥላሉ። በ10 ሺህ የሚቆጠር ወጣት እኮ አሁን ጅቡቲ ላይ ብትሄጂ ታገኛለሽ። ስደት። ስደት። ከመቀሌ የመን ይሻላል ብለው፣ የመን እንግዲህ ገሃነም እሳት ማለት ነው። ጦርነት ላይ ያለ ሀገር ነው። ያን ሁሉ በረሃ አቋርጦ ይሄዳል። ምን ስለሆነ ነው? ፍራስትሬት አደረገ። በ10 ሺህ ወጣት ወዴት እንደሚሄድ ግራ ገብቶታል። እና ይሄንን ስለምናገር፣ ይሄ ስለሚያስለቅሰኝ፣ ስለሚያንገበግበኝ ታርጌት ማድረግ ቢፈልጉት ሰዎች አንዱ እኔ ነኝ። አንገት ማስደፋት። አንገት ለማስደፋት ነው። ግን አይችሉም። አይችሉም። እንኳን አሁን ድሮ እዛ እነሱ ጋር እያለሁም እንደ ልብ የምናገር፣ እንደ ልብ የምሰራ ሰው ነኝ። አሁንም በእርግጥ እንዳልሽው ተኝቼ ነበር። አሁን ያው ወጋ አድርገው ቀስቅሰውኛል። እና ከአሁን በኋላ አክቹዋሊ ለትግራይ ወጣት፣ በተለይ እንደርታ ራያ አካባቢ ላሉ ወጣቶች ማስተላልፈው ምንድን ነው? ግንባር ፈጥረን በተደራጀ መልክ ተደራጅተው እነሱ ይገሉናል፣ ተደራጅተው ይዘርፉናል። እኛ ለምንድን ነው ተደራጅተን መብታችን ማናስከብረው? መደራጀት ነው የሚያዋጣን። መንግስታችን እስካሁን ያደረገውን እናመሰግናለን። እኔ ፕሪቶሪያ ስምምነትን በመጀመሪያ እንዴት ከህወሓት ጋር ሰው ይደራደራል ነው ምለው የነበር። አሁንም ቢሆን እኮ እነዚህ ሰላም የላቸውም እኮ። አሁንም ሊያስፈራሩ ይፈልጋሉ፣ ሊዋጉ ይፈልጋሉ። ማያደርጉት ነገር የለም እኮ። ምን እንዳደረጉ እኮ በጦርነት ውስጥ እናውቃለን እኮ። ኢትዮ ኤርትራ ጦርነት ላይ እኮ 10 ሺህ 20 ሺህ ያስጨረሰው ጀነራል እዚህ አፋር ውስጥ እኮ 500 ወታደር 17 ጊዜ በአንድ ቦታ ግባ ብሎ 15 ወታደሮች ብቻ እንዲቀሩ አድርጓል እኮ። 485 ወታደሮች በአንድ ጨረር አልቀዋል እኮ። እንደዚህ እንደ ወዲ አሸብር ነው ምናምን፣ እግሪ በአክል የሚባል ሻቢያ በአንድ ክፍለ ጦር ሁለት ክፍለ ጦራችን ደመሰሰብን። አንድ ወታደራዊ ብቃት የላቸውም እኮ። አሁን አልፎ ተርፎ ሻቢያ ወታደር አርጅቷል፣ ምን ይላል? 60 ዓመት እውቀት ያለው ነው የሻቢያ ወታደር። እዚህ ደረት ኪሱ ላይ ሞርተር ያገባላታል። እሱ ግን በባህላዊ ውጊያ እኮ ነው። እንደው አባቶቻችን እንዳልተዋጉም ቀዳማዊ ወያኔ እነ ፋዘር ሲነግሩኝ እንዲህ አይነት ውጊያ የለም እኮ። ቆረጣውን ሲያደርጉ እንዳይሱ ስላለው የአድዋን ጦር ሊበትኑ ሲፈልጉ 200 አፋሮች ወደ ገርዓልታ ነው የላኩት። ከዛ ምንድነው አድዋን እንወራለን፣ ሄደን እንሰልባለን ብለው ነው ያወሩት። ይሄ እንዳይሱ ላይ የነበረው የአድዋና አክሱም ጦር አፋሮች ገርዓልታ ደርሰዋል፣ 2000 ተብሎ ነው የተወራው። 200 ናቸው ግን እነሱ። ያንን ፈርተው ነው የተበተኑት፣ ሳይኮሎጂካሊ ማለት። ይሄን እንኳን እነዚህ አያደርጉት። የእንደርታና የአጋሜ ልጆችን የራያ ከፊት ለፊት አድርጓቸው። ወጣት የተማረ ካያችሁ ከፊት ለፊት አድርጓቸው። ቦምብ ይዘው የምን ጠበንጃ ተመቶ ወድቆ አንድ የኃይል አዛዥ የTDF ሲነግረኝ ምንድነው መመሪያ የተሰጠን? ጠበንጃ አንሱ እንጂ ቁስለኛ እንዳታነሱ ነው የተባለው። ራያ መሬት ውስጥ የተደረገው ተአምር፣ ወሎ ውስጥ የተደረገው እኮ ብነግርሽ ታዝኛለሽ። የቆሰሉትንና የተሰዉትን አንድ ላይ ጉድጓድ ቆፍረው ነው ያስገቡት። አንድ ላይ ወደ ገደል ጥሏል። ጠላት ከሚያገኛቸው ቅበሯቸው። ቁስለኛ ወስደን የት ነው የምናሳክመው ተብሎ የተሰዉትንም የቆሰሉትንም አንድ ጉድጓድ ውስጥ ቆፍረው አግብተዋል። ራያ ሄደሽ ከቆቦ ጀምረሽ እስከ መኾኒ ጠይቂ። 100 200 ጉድጓድ እንደዛ በኤክስካቬተር እየተቆፈረ እንደዛ ያደረጉ። ትግራይ ውስጥ እኮ ጄኖሳይድ ያካሄደው ህወሓት ነው እንጂ የኤርትራ ጦር ወይ የኢትዮጵያ ጦር አይደለም እኮ። እኔ እኮ አለኝ እኮ ማስረጃው። አንድ እስቲ ይምጣ እስቲ ይናገር እስቲ። ትግራይ ውስጥ ሴቶችን የደፈረው እኮ ስልጣን ላይ ያለም አሁንም በረሃ አንድ ጥሩ ምሳሌ ልንገርሽ። አድግራት አካባቢ የተደረገ አንድ ኮር ተሰብስቦ አንድ የኮር አዛዥ አንድ ታጋይ የTDFን ያስረግዛታል። ይሄ ወሬ ሲሰማ ይደነግጥና በካድሬዎቹ አድርጎ ሊያስገመግማት እና አንቺ የመሪያችንን ስም ታጠፊያለሽ፣ ከእሷ አረገዝኩ ትያለሽ፣ ከኤርትራ አርግዢ፣ ከአማራ አርግዢ አይታወቅ፣ አርግዘሽም ነው እኛ ጋር የመጣሽው። 3 ዓመት ያደረገች ልጅ እኮ ነው። አርግዘሽ ነው እኛ ጋር የመጣሽው፣ እንዲህ ነው እንዲህ ነው ሲሏት ልጅቷ ሁሉ እኔ ያረገዝኩት ካንተ ነው፣ አስገድደህ ነው የደፈርከኝ፣ ግን ከኔ አይደለም ብለህ ይህን ሁሉ ሰራዊት ታሰረ፣ ሳንጃን አውጥታ ሆዷን ቀዳ ሞተች። ይሄ ሙሉ ድፍን ትግራይ ማወራው። ከ250 በላይ እኮ ኩያ ውስጥ አሉ፣ ከአመራሩ አርግዘው የወለዱ። በየቀን እኮ በየቢሮው እየሄዱ የሚለምኑ አሉ፣ ልጆች አቅፈው፣ የጀነራል እገሌ ልጅ ነው፣ የኮሎኔል። አንዳንዶቹ ይገደላሉ በስውር ተወስደው። አሁን እኮ መቀሌ ውስጥ፣ ትግራይ ውስጥ እኮ ያለው ሁኔታ ኮንጎ ውስጥ ያለው ሁኔታ እኮ ነው። ወርቅ ይዘረፋል፣ ሰው ይገደላል፣ ምን ይደረጋል። በጣም ዘግናኝ የሆነ ይሄን ሊያመጣ ነው። እንግዲህ የትግራይ ህዝብ ተው፣ ይሄ ጦርነት አያዋጣም ብዬ ብለፈልፍ ባንዳ ያሉኝ። ይሄ ጦርነት ተው፣ እኛ ተክደናል፣ ተው ተው ብል ማን ይሰማል? ይሄን ሁሉ ህልቂት ውስጥ ከ1.3 ሚሊዮን በላይ ሰው ወጣት አጣን። በሚሊዮኖች ተፈናቀሉ። በሚሊዮኖች የት እንዳለው አይታወቁ። ከጦርነቱ በኋላ ደግሞ አሁን መቀሌ ውስጥ እኮ በጠራራ ፀሐይ በጩቤ ትወጊያለሽ፣ ሃንግ ያደርጉሻል። የጠየቋትን ሴት እምቢ ካሉ በመኪና ወስደው ገለው ባህር ውስጥ ይጥላሉ። በ10 ሺህ የሚቆጠር ወጣት እኮ አሁን ጅቡቲ ላይ ብትሄጂ ታገኛለሽ። ስደት። ስደት። ከመቀሌ የመን ይሻላል ብለው፣ የመን እንግዲህ ገሃነም እሳት ማለት ነው። ጦርነት ላይ ያለ ሀገር ነው። ያን ሁሉ በረሃ አቋርጦ ይሄዳል። ምን ስለሆነ ነው? ፍራስትሬት አደረገ። በ10 ሺህ ወጣት ወዴት እንደሚሄድ ግራ ገብቶታል። እና ይህንን ስለምናገር፣ ይሄ ስለሚያስለቅሰኝ፣ ስለሚያንገበግበኝ ታርጌት ማድረግ ቢፈልጉት ሰዎች አንዱ እኔ ነኝ። አንገት ማስደፋት። አንገት ለማስደፋት ነው። ግን አይችሉም፣ አይችሉም። እንኳን አሁን ድሮ እዛ እነሱ ጋር እያለሁም እንደ ልቤ የምናገር፣ እንደ ልቤ የምሰራ ሰው ነኝ። አሁንም በእርግጥ እንዳልሽው ተኝቼ ነበር። አሁን ያው ወጋ አድርገው ቀስቅሰውኛል። እና ከአሁን በኋላ አክቹዋሊ ለትግራይ ወጣት፣ በተለይ እንደርታ ራያ አካባቢ ላሉ ወጣቶች ማስተላልፈው ምንድን ነው? ግንባር ፈጥረን በተደራጀ መልክ ተደራጅተው እነሱ ይገሉናል፣ ተደራጅተው ይዘርፉናል። እኛ ለምንድን ነው ተደራጅተን መብታችን ማናስከብረው? መደራጀት ነው የሚያዋጣን። መንግስታችን እስካሁን ያደረገውን እናመሰግናለን። እኔ ፕሪቶሪያ ስምምነትን መጀመሪያ እንዴት ከህወሓት ጋር ሰው ይደራደራል ነው ምለው የነበር። አሁንም ቢሆን እኮ እነዚህ ሰላም የላቸውም እኮ። አሁንም ሊያስፈራሩ ይፈልጋሉ፣ ሊዋጉ ይፈልጋሉ። ማያደርጉት ነገር የለም እኮ። ምን እንዳደረጉ እኮ በጦርነት ውስጥ እናውቃለን እኮ። ኢትዮ ኤርትራ ጦርነት ላይ እኮ 10 ሺህ 20 ሺህ ያስጨረሰው ጀነራል እዚህ አፋር ውስጥ እኮ 500 ወታደር 17 ጊዜ በአንድ ቦታ ግባ ብሎ 15 ወታደሮች ብቻ እንዲቀሩ አድርጓል እኮ። 485 ወታደሮች በአንድ ጨረር አልቀዋል እኮ። እንደዚህ እንደ ወዲ አሸብር ነው ምናምን፣ እግሪ ባእኽል የሚባል ሻቢያ በአንድ ክፍለ ጦር ሁለት ክፍለ ጦራችን ደመሰሰብን። አንድ ወታደራዊ ብቃት የላቸውም እኮ። አሁን አልፎ ተርፎ የሻቢያ ወታደር አርጅቷል ምን ይላል? 60 ዓመት እውቀት ያለው ነው የሻቢያ ወታደር። እዚህ ደረት ኪሱ ላይ ሞርተር ያገባላታል። እሱ ግን በባህላዊ ውጊያ እኮ ነው። እንደው አባቶቻችን እንዳልተዋጉም ቀዳማዊ ወያኔ ፋዘር ሲነግሩኝ እንዲህ አይነት ውጊያ የለም እኮ። ቆረጣውን ሲያደርጉ እንዳይሱ ስላለው የአድዋን ጦር ሊበትኑ ሲፈልጉ 200 አፋሮች ወደ ገርዓልታ ነው የላኩት። ከዛ ምንድነው አድዋን እንወራለን ሄደን እንሰልባለን ብለው ነው ያወሩት። ይሄ እንዳይሱ ላይ የነበረው የአድዋና የአክሱም ጦር አፋሮች ገርዓልታ ደርሰዋል 2000 ተብሎ ነው የተወራው። 200 ናቸው ግን እነሱ። ያንን ፈርተው ነው የተበተኑት ሳይኮሎጂካሊ ማለት። ይሄን እንኳን እነዚህ አያደርጉት። የእንደርታና የአጋሜ ልጆችን የራያ ከፊት ለፊት አድርጓቸው። ወጣት የተማረ ካያችሁ ከፊት ለፊት አድርጓቸው። ቦምብ ይዘው የምን ጠበንጃ ተመቶ ወድቆ አንድ የኃይል አዛዥ የTDF ሲነግረኝ ምንድነው መመሪያ የተሰጠን? ጠበንጃ አንሱ እንጂ ቁስለኛ እንዳታነሱ ነው የተባለው። ራያ መሬት ውስጥ የተደረገው ተአምር፣ ወሎ ውስጥ የተደረገው እኮ ብነግርሽ ታዝኛለሽ። የቆሰሉትንና የተሰዉትን አንድ ላይ ጉድጓድ ቆፍረው ነው ያስገቡት። አንድ ላይ ወደ ገደል ጥሏል። ጠላት ከሚያገኛቸው ቅበሯቸው። ቁስለኛ ወስደን የት ነው የምናሳክመው ተብሎ የተሰዉትንም የቆሰሉትንም አንድ ጉድጓድ ውስጥ ቆፍረው አግብተዋል። ራያ ሄደሽ ከቆቦ ጀምረሽ እስከ መኾኒ ጠይቂ። 100 200 ጉድጓድ እንደዛ በኤክስካቬተር እየተቆፈረ እንደዛ ያደረጉ። ስራሕቲ ፊልምታት ኣብ ትግራይ እውን ንምቕፃል ኢኻ መፂኻ ዘለኻ? እዋ፣ ሕጂ ዘምፀኒ፣ እዋ፣ ማሲ ፊልም ክሰርሕ ኢለ እየ መፅየ። ካብዚ ዝሓለፈ ኣብ ትግራይ ዝተፈፀመ ተኣሽሙ፣ ነዚ ሻዕብያ ኣብ ትግራይ ዝፈፀሞ ጀኖሳይድ ሲ ብኸፊል ንምስናዱስ፣ ኣነ ኸዓ ብሞያይ ክሳተፍ ኢለ እየ መፅየ ማለት እዩ። ሓንቲ ድርሰት ነይራ፣ ኤርትራዊ ተዋሳኢ ደልዮም። ሕጂ ሰብ ምስ ተሸገረት፣ ድሕሪ ሓደ ሰብ ኣራኺብዋ ምሳይ፣ ኣነ ኸዓ ባዕለይ ክሰርሖ ኢለ እየ መፅየ ማለት እዩ። ኣብቲ ትግራይ ዝተፈፀመ ተኣሽሙ ሲ፣ ኣነስ ባዕለይ ብሞያይ ሲ ክሳተፎ ኢለ እየ መፅየ ዘለኹ ነቲ ስራሕ። ጀሚርኩሞ ዶ? እዎ፣ ተወዲኡ እምበር። ተወዲኡ። ተወዲኡ። ከመይ ከይድልኩም? እንታይ ዓንቂፉኩም? ደሓን እዩ። እዎ፣ ገለ ናይ ባጀት ገለ ዕንቅፋት ኣሎ፣ ናይ ተዋሰእቲ ገለ፣ ምኽንያቱ ገለ ኤርትራውያን ተዋሰእቲ እውን ስለ ዘድልዩ፣ ካልእ ሰብ እውን ክርከብ ስለ ዘይተኻእለ ብዘካይ ገለ ከምኡታት ገለ ቁሩብ ከምኡ ቻሌንጅታት ነይሩ። ግን ኤኒወይ ደሓን እዩ። ኣብዚ ከባቢ ካብ ተንቤን ውፅእ ኢልካ ኣግበ ዝበሃል ዓዲ ኣሎ። ኣብቲ በረኸተ ኣብኡ ኣብ ሓንቲ ዓዲ ተሳኢሉ ማለት እዩ። ተወዲኡ እዩ ሕጂ ኣክቹዋልስ ወዲእና ኢና መፂና። ኤምባሲ ኣንታ ፓስፖርት ደይትብና ኣሜሪካ ክንከይድ። ኣንታ ሃቡና ሹሻይ ተስሕቡና። ተጣዓሱ ብለኻ። ኣንታ ንስኹም ተጣዓሱ፣ ንሕና ቀደም ዲና ተጣዒስናልኩም። ካብ መጀመርቱ ኣበል ኣቢልኩም ባዕልኩም ንሳሕል ከይድኩም። ሓራይ ከዓ ከይድኩም። እንታይ ክትገብሩ ግን ተመሊስኩም? ኣብ ኡጋንዳ ክትጸንሑና? ንሓ 2024 ፓስፖርት ክትከልኡኒ? ፊሊጶስ ንሜዳ ከይዱ ኢሉ ዓዲ ምልእቲ ተሓጒሱ ዝነበረ ጀርሓር ጀነራል ከኣ ጌርኩሞ መጺኹም ሃገር ምሉእ ኮሪና። እሞ ዝሓይሽ እንታይ ኾንኩም ግን? እንታይ ኾንኩም? ኢሳያስ ሓራይ ህዝብናስ ብቆልዓ ዓጋመ ብለካ ነይሩ። ሎም ዋላ ንዓና እውን ይብለና ኣሎ። ግን ከምኡ ኢሉ ኢልካ ኸስ ሓራይ ዓይንኻ እንዳረኣኻስ ንወዲ መምህር ሒዝካሉ ትመጽእ። ዓይንኻ እንዳረኣኻስ ንተኽለ ማንጁስ ሒዝካሉ ትመጽእ ንህዝቢ። ዓገብ፣ ዓገብ ኢሳያስ። ህዝቢ ዋላ ዝበደለ ይበድል፣ ኣብርሃኻስ ኣይግብኦን እዩ። ኤምባሲ ግደፎ፣ ሓራይት ፓስፖርት ሳብስክራይብ ግበሩ። ንዓ ሰላም በለኒ ብሓጎይ ገለ ኢለ። በቃ ኣብዚ ብምሉእ ናይዚ ቤተሰብና ዛንታሲ እስኻ ጥራይ ኢኻ ኣኹሪዕኻኒ ንዓይ። ወተሃደር ናይ ደርጊ ነርካ፣ ንሻዕብያ ከተጥፍእሲ ወተሃደር ናይ ደርጊ ነርካ። ቁኑዕ ቃልሲ ናትካ እዩ ነይሩ። ኣማን ኣማን ኣባሓጎይ፣ ኣነ ብኣኻ እየ ሕጉስ ካብዚ ኩሉ ቤተሰብ። ንዓ ሰላም በለኒ። ኣነ እውን ኣብ ሰብዓታት ተዝፍጠርሲ ምስ ደርጊ ኮይነ እየ ንሻዕብያ መጥፋእክዎ ነይረ ገለ ገለ ኢለ እየ ማለት እዩ። ሕጂስ ኣዝየ እየ ዝፈትዎ። ከምዚ ነይሩ ማለት እዩ። ኣማን ብኣማን ንዓ ሰላም በለኒ ብሓጎይ ገለ ኢለ። በቃ ካብዚ ብምሉእ ናይዚ ቤተሰብና ዛንታሲ እስኻ ጥራይ ኢኻ ኣኹሪዕኻኒ ንዓይ። ወተሃደር ናይ ደርጊ ነርካ፣ ንሻዕብያ ከተጥፍእሲ ወተሃደር ናይ ደርጊ ነርካ። ቁኑዕ ቃልሲ ናትካ እዩ ነይሩ። ኣማን ብኣማን ኣባሓጎይ፣ ኣነ ብኣኻ እየ ሕጉስ ካብዚ ኩሉ ቤተሰብ። ንዓ ሰላም በለኒ። ኣነ እውን ኣብ ሰብዓታት ተዝፍጠርሲ ምስ ደርጊ ኮይነ እየ ንሻዕብያ መጥፋእክዎ ነይረ ገለ ገለ ኢለ እየ ማለት እዩ። ሕጂስ ኣዝየ እየ ዝፈትዎ። ከምዚ ነይሩ ማለት እዩ። ሓደ ካብቶም ብጆን ብላክ ብዙሕ ትሕመ፣ ብዙሕ ነቐፌታታት ዝመጸካ ሰብ ምዃኑ ኣብ ዝተፈላለየ እዋን ይርኤ። ምእሳር ናይ ሓደ ኣብ ቃልሲ ብጻይካ የሐጉስ ድዩ? እንዳ እንዳይ ምናልባሽ ተሓጒስካ እንተ ደኣ ኢልና፣ እንታይ ኮይኑ ብምእሳር ጆን ብላክ ተሓጒሱ ዝብል እንድዩ ዝመጽእ። እንድሕር ዘሐጉስ ኮይኑሲ ምእሳር ናይ ሓደ መቃልስትኻ ብጻይካስ የሐጉስ ድዩ? ብኸመይ ኢኻ ርኢኻዮ ነዚ? Oh, thank you. መጀመርያ ጆን ብላክ ከም ሓደ ተጋዳላይ ክንሪኦ ንኽእል ኢና። ኣብቲ ናይ ሳሕል ተጋዳላይ፣ ኣብዚ ናይ ሕጂ ዝግበር ዘሎ ቃልሲ ከም ተቓላሳይ ዘይኮነስ ኣግላይ እዩ ነይሩ። ኣሲ ጽሉእ፣ ኣዝዩ ጽሉእ፣ ድላዩ ሕማቕ ዝዛረብ፣ ወላ ሓንቲ ሪስፖንሲቢሊቲ ዘይወስድ፣ ካብ ተራ ህይወቱ ክሳብ ማሕበራዊ ዝኾነ ህይወቱ ወላ ሓንቲ ጽቡቕ ነገር ዘይብሉ ሰብ ምስ ምዃኑ፣ ብዙሓት ሰባት ብድሕሪኡ ኮይኖም ዝልእኽዎ፣ ድላዮም ዝውንኑ፣ ንሶም ስእሎም ጽቡቕ፣ ዝዛረብዎ ጽቡቕ ዲፕሎማሰኛታት፣ ንዕኡ ግን ኣፍ ኩነና ኢሎም ንምስኡ ዝቃለሱ ሰባት መጀመርያ ግዳይ ክገብር ዝተንስአ ጆን ብላክ። ጆን ብላክ ነተን ጽቡቕ ዝገበረን ወላ ሓደ ሰብ ዝኽሕዶ የለን። እምኒ ደርቢ እንተኾይኑ፣ ተነእማን ኣኪብና ሓወልቲ ንሰርሓሉ ኢና፣ ጸገም የብሉ። እንተ ደኣ ሓሳብ፣ ጽቡቕ ሓሳብ ደርቢ ኮይኑ፣ ነተን ሓሳብ እውን ዝኽሕደን ሰብ ኣይክህሉን እዩ። ነቲ ሕማቕ ዝገበሮ ዓገብ ከይተባህለ፣ ሎሚ መጺኡ ድላዩ ሕማቕ ዛረብ፣ ጽባሕ ኣብቲ ዝዓበየ ሜድያ ከይዱ ጅግና ጅግና ተባሂሉ መድረኽ ዝቕረበሉ፣ ካብቶም ዓገብ ዘይበሃሉ፣ እኳ ደኣ ነቶም ዓገብ ዝበልና ጸላእቲ ዝብል ሽም፣ ህግደፍ ዝለኣኾም፣ ጀነራላት ዝለኣኾም ዝብል ሽም ንኽልጠፈልና ካብ ዝገበሩ ሓደ እዩ። ሕጂ እታ ምእሳሩ ተሐጉስ ድያ ትብል ብቐጥታ ክምልሰልካ፣ እወ ተሐጉስ እያ። ብኸመይ እያ ተሐጉስ መሲልካ? ኣቐዲሙ ንዝገበሮም ጉድለታት ብፔቲሽን ከይተረፈ እዞም ተዛሪብዎም ዘሎ ዘረባታት ገበን ምዃኖም ክንጽሕፍ፣ ክንዛረብ፣ ክንቃለስ ጸኒሕና ማለት እዩ። እዚ ኩሉ ክንገብር ከለና ኣብ ሃገሩ፣ ኣብታ ሆላንድ ትበሃል ሃገር፣ ብኣፍካ ድላይካ ከም ትዛረብ፣ ኣብ ተግባር ዝኾነ ይኹን ነገር ክሳብ ዘይገበርካ ድላይካ ክትዛረብ ከም ትኽእል፣ ንግሆ ተሲእኻ ቀትለካ እየ፣ ምሸት ተሲእኻ ከንድደኩም እየ ክትብል ትኽእል ኢኻ። ስለዚ እዚ ነጻነት እዚ ዓጊትና ጸኒሑ እምበር፣ ኣብ ውሽጢ ሚኪኤለ ቀደም እዩ ተኣሲሩ፣ ሕጂ ኮነን ተኣሲሩ። ስለዚ ንሓደ ብሕጊ ክተሓዘልካ፣ ብሕጊ ክሕተተልካ፣ ኣብ ህዝቢ ጽልኢ ዝዘርእ ዘሎ፣ ክሳብ ነታ ውላዱ ከይተረፈ፣ ኣዲኣ ካብ ሓማሴን እንተትኸውን ነይራ መጥፋእኽዋ ነይረ ዝብል ናይ ጽልኢ ፕሮፌሰር እንድሕር ደኣ ተኣሲሩ፣ እንቋዕ ሓጎሰና ኢልካ መጽሓፍቲ ዝነኣሰ እዩ። ስለምንታይ መስለካ ከምኡ ዝገብር ኣነ? ስለምንታይ መስለካ ከምኡ ኢለ ጽሒፈ ኣነ? ብዙሓት ተቓለስቲ ኢና ዝብሉ ደቂ ሓማሴን ኣብ ሜድያ ኣምጺእኻ ምንሻው ከዓ በቲ ሓደ ጎኒ ነይራታ እያ። ክናሾ ዝግብኦ ጆን ብላክ ኣብ ሜድያ ኣምጺእኻ ጅግና ትሰርሖ እሞ ተጻረፈልና፣ ተኾንካ ደኣ ንክስቶ ዘይትጻረፎ፣ ኣዝማድ ዲኹም ኮንኩም እንዳበልካ ትሽሕሮ ክጻረፈልካ። ነቲ ካብ ምሁራት ክሳብ ድላይካ ደረጃ ጠቒስካ ከዓ እንድሕር ደኣ ወዲ ሓማሴን ኮይኑ እንታይ ይግበር መስለካ? ተነኣእሶ፣ ተዳቕቆ፣ ርእሱ ከም ዘየልዕል ትገብሮ። ኣብ ሓንቲ ሜድያ ክልተ ስራሕ። ሕጂ ኣብነት ድህበካ ዘለኹ ሕጂ ብሰንኪ እዚ ከምዚ ዓይነት ኣድልዎ ተቓለስቲ ብርቱዓት ሓያላት ክኾኑ ዝግብኦም፣ ምስዚኦም ሳይንቃለስን ኢሎም ዝኸዱ ዘለዉ ብዙሓት እዮም። ሕጂ ነዚኦም ኣነ ብሌም ኣይገብሮምን እየ፣ ዋላ ኔምሊ እንድሕር ኣምጺእካለይ ማለት እዩ። ንምንታይ? ባይ ዲዛይን ኮነ ኢልካ ብመደብ ርእሶም ከድንኑ ዝተመደበሎም ሰባት ስለ ዝኾኑ። መን ደኣ ርእሱ ከቕንዕ ተሰሪሑ? ጆን ብላክ። ጆን ብላክ ኣብ ጋህሲ ክእቱ ክብል ከሎ ጌጋ ኣይበሃልኒ፣ ከንድዶም እየ ክብል ከሎ ኣይበሃልኒ። ቅልጽም ስለ ዘለዎ ኣይኮንኩን ኣነ ሕጂ ዝዛረብ ዘለኹ። እንታይ ደኣ ብኣፉ ዝዘርኦ ዘሎ ጽልኢ ኣብቶም ደቂ 18፣ ኣብቶም ፈጺሞም ንኤርትራ ዘይፈልጥዋ፣ ንሕና ጎስት ኮይንና ከም ንረኣይ ዝገብር ዘሎ ሜድያ እንተ ደኣ ዓገብ ክብል ዘይክኢሉ፣ ኣብቲ ዝበለጸ ሕጊ ዘለዎ ዓለም ናይ ሆላንድ ኣብ ሄግ እንድሕር ተኣሲሩ፣ እንቋዕ ዘይተኣስረ እዩ ዝበሃል። ኣብ ኤርትራ እንተዝኸውን ግን፣ ተማሪኹ እንተዝኸውን ግን፣ ምናልባት ንምንታይ ደኣ ኣብቲ ጨካን ስርዓት ክወድቕ ከሎ ተሓጒስካ እንተተባሂለ፣ ክቃለስ ኢሉ ናብኡ ገጹ እንድሕር ከይዱ፣ ኣይ፣ ኣብዚስ ክሕጎስ ኣይክእልን። ምኽንያቱ ብጭካነ፣ ብዘይ ፍትሒ ክእሰር ስለ ዝኾነ። ሕጂ ግን ምስ ፍትሒ ክላለዩ እዮም። ምስታ ፍትሕን ዲሞክራስን ትበሃል ቋንቋ፣ ምስታ ሕጊ ክላለዩ እዮም። ስለዚ በላ ሓንቲ ስታይ ዝገብር ዘጽልእ ነገር የብሉን። ሓደ ፍትሒ ንዓበጃኻ ስማዕ ኢልካዮ ዘይሰምዕ፣ ንዓበጃኻ ዝግበር ዘሎ ጌጋ ኢልካዮ ዘይሰምዕ፣ ብሓንሳብ እንድሕር ተራኺቦም ምስ ፍትሒ ክተጣቕዓሉ ጥራሕ እዩ ዘለካ። ጽቡቕ ኣጋጣሚ ጥራሕ ኢኻ ክትብሎ ዘለካ። ብርጌድ ንሓመዱ ግን በዚ ብድሕሪ እዩ፣ ድሕሪ እዚ ናይ ትግራይ ኩነታት እዩ ተስዩ። ኣብ ኢትዮጵያ መጺኹም ምንቅስቓስ ከም ጀመርኩም እንዳዋጋዕና ነይርና። ምስኡ ተተሓሒዙ ምስ ኢትዮጵያ ሕዚ እቲ ብርጌድ ንሓመዱ እንዶ ማለት ዘይከስማዕምዖም ዝኽእል ነጥቢ ኣሎ ኢሎም ዘልዕልዎ፣ ብፍላይ መንግስቲ ኢትዮጵያ ቅድም ክብል ዘልዕሎ ዝነበረ ጉዳይ ቀይሕ ባሕሪ ኣሎ፣ ምስ ሉዓላውነት ኤርትራ ተተሓሒዙ ዝለዓል ሕቶ ኣሎ። ብርጌድ ንሓመዱ ከመይ ገይሩ ቀይሕ ባሕሪ ኢትዮጵያ ይግባእ እዩ ዓይነት ምንቅስቓስ ወይ ከዓ ናይ ሚድያ ፕሮፓጋንዳ ዝተጀመረሉ ግዜ ነይሩ እሞ፣ ምስኡ ተተሓሒዙ ኣብ ጉዳይ ቀይሕ ባሕሪ ወይ ከዓ ኣብ ሉዓላውነት ኤርትራ ናይ ብርጌድ ንሓመዱ እንታይ እዩ ዝጠልብ? እንታይ ኢኹም ትደልዩ? መንግስቲ ኢትዮጵያ ኸ እንታይ እዩ ዝደሊ? ኣብዚ ምናልባት ምስምማዓት ክህልዉ ይኽእሉ ድዮም? ኣፈላላያት ከ ዘለዉ እንታይ እዮም? ከመይ ኢኹም ክትቃንይዎ ሓሲብኩም ዘለኹም? ሕጂ ሓደ መጀመርታ ኩሉ ሰብ ክፈልጦ ዝግብኦ፣ እዚ ብርጌድ ንሓመዱ ይኹን እዚ ደላይ ፍትሒ ልኡላውነት ሃገሩ ኣሕሊፉ ዝህብ ኣይኮነን። ነቨር ኤቨር ዘይሕሰብ እዩ። ስርዓት ግን ይጥቀመሉ እዮም። ዓዲ ዝሸጠ ንሱ ክነሱ ናባና እዩ ከላግቦ ዝደሊ። ስዋኣት ዝጠለመ ንሱ ክነሱ ናባና እዩ ከላግቦ ዝደሊ። ምኽንያቱ እቲ ሓንቲ ዓቕሚ ዘላቶ እቲ ስርዓት ምሕሳውን ምቕታልን፣ ካልእ ወላ ሓንቲ የብሉን። ፖለቲካዊ ስራሓት ክሰርሕ ኣይክእልን እዩ። ኣብ ናይ ምዕባለ ጎደና ወላ ሓንቲ ከምዛ ኤርትራ ሲ 60 ዓመት እያ ንድሕሪት መሊስዋ። ወላ ሓንቲ ዓቕሚ የብሉን። እቲ ዓቕሙ ክሕስውን ክቐትልን እዚአን ጥራይ እየን። ስለዚ ንዓና ኣጸሊሙ ካብ ህዝብና ፈላልዩ ዝደለዮ ንኸሳሲ ወይ ክገብር ዘምፅኦም ኣጀንዳ እዩ። ብርጌድ ንሓመዱ ይኹን ዝኾነ ተቃዋሚ ግን ናይ ኤርትራ ልእላውነት ኣሕሊፉ ክህብ ይኽእል ዶ እንተልክኒ ግን ሓሶት፣ ኣይህብን እዩ። ካባይ ጀሚርካ ልእላውነት ሃገረይ ተኸቢሩ ክነብር እየ ዝቃለስ። ልእላውነተይ ሃገረይ ዝሓተተኒ ስርዓት ወይ መንግስቲ እውን የለን ክሳብ ሕጂ፣ የለን እኮ። መንግስቲ ኢትዮጵያ እቲ ከይዲ ብሕጂ እዩ ክረኤና። ልእላውነትኩም ሃገርኩም ኣሕሊፍኩም ሃቡና ተልና ኣይንህብና። ንሕና እውን ወሰንቲ ኣይኮንና። ወሳኒ ህዝቢ እዩ ኣይኮነን? ህዝቢ እዩ። ንሕና ክንውስን ኣይንኽእልና፣ ክንህብካ ኣይንኽእልና። ግን ንሕና ኣብ ምዕራባውያን ከም ዝረአናዮ ልእላውነት ሃገር ኣሕሊፍካ ምሃብ እሱ ይኮነን እቲ ነጥቢ። ኣብ ምዕራባውያን ሃገራት እኮ ሓቢረን እየን እኮ ዝሰርሓ። ዶብ ከለወን እኮ ዶብ የብለንን። ዶብ ኣለወን። ዶበን ይፈልጣ እየን። ዶብ ግን የብለንን። ከም ድሌትካ መኪና ጌርካ ካብ ቤልጅየም ሆላንድ ትኣቱ፣ ተደሊኻ ጀርመን ትኣቱ፣ ኬላ የለ፣ ገለ የለ። ፍሪ ታክሴሽን። ሓቢረን እየን ዝዓብያ፣ ሓቢረን እየን ዝሰርሓ። ስለዚ ንሕና ከም ደለይቲ ፍትሒ እንታይ እዩ ዕላማኹም መጻኢ እንተ ኢልክኒ፣ ሓቢሩ ክሰርሕ፣ ጸጋታት ናይ ኤርትራ ዘሎ ዋይ ስለምንታይ መንግስቲ ህዝቢ ኢትዮጵያ ዘይጥቀመሉ? ኮፍ ኢሉ እኮ ባሕሪ እኮ ኮፍ ኢሉ እናሃለ እንታይ ዶ ገይሩሉ እዩ 30 ዓመት? ሓንቲ እኮ ኣይተሰርሐሉን። ድሓር ረብሓና እዩ እኮ። ኢትዮጵያ እንድሕር ናይ ኤርትራ ባሕሪ ተጠቂማስ ረብሓና እኮ እዩ። ኩሉ ይሰርሕ። ሆቴላት ይሰርሕ፣ ቤት ምግብታት ይሰርሕ፣ ህዝቢ ይሰርሕ፣ ቀረፅ ይረክብ፣ ኣታዊ ይረክብ፣ ብዙሕ ነገር። ናይ ኢትዮጵያ ጸጋ እውን ኣሎ። ናይ ኢትዮጵያ ጸጋ ኸዓ ህዝቢ ኤርትራ ተኻፋሊ ይኸውን። ሕጂ እንታይ እዩ እቲ ህዝቢ ኤርትራ እውን ኣብ ኢትዮጵያ ጸጋታት ከሎ እቲ ናይ ኢትዮጵያ ጸጋታት ከዓ ተኻፋሊ ክኸውን። እዚ ግን ብምንታይ እዩ? ብሕጋዊ መንገዲ፣ ብስምምዕ፣ ብርድእ፣ ብፍቕሪ። ንኹላትናስ ይኣኽለና እዩ። በቃ ኣብ ኤርትራ ጸጋ ዘሎ ኢትዮጵያ ክጥቀምሉ፣ ህዝቢ ኢትዮጵያ ኣብ ኢትዮጵያ ዘሎ ጸጋታት ከዓ ህዝቢ ኤርትራ ክጥቀመሉ። እዚ ጥራይ እኮ ኣይኮነን። ዋይ ምስ ሱዳን ወይ ምስ በዓል ጅቡቲ፣ ባሕሪ እኮ ክሳብ ስዑዲ ኪድ ብኡ ጌርካ ምስ ኩለን ሃገራት እኮ ኢኻ ክሰርሐሉ ዝግበአካ። እዚ ግን እንታይ እዩ? በቃ እቲ ስርዓትሲ ኣይደለየን። በቃ ንኤርትራን ህዝባን ምዕናውን ምጽናትን እዚኣ ነጥቢ። እታ ዝኸላ ሓንቲ ምቕታልን ምሕሳውን ስለ ዝኾነ፣ ስለዚ ንሱ ሃገር ክሸጡ ወይ ባሕሪ ክሸጡ ገለ ኢሉ እኳ እንተጸለመና፣ እዚ ብርጌድ ንሓመዱ ይኹን ዝኾነ ደላይ ፍትሒ ዕላምኡ ንጽርቲ እያ። ጸላኢኡ እቲ ስርዓት ኣልዩ ምስ ጎረባብቱ ዘለዎ ሃብቲ እንዳተኻፈለ ብሕጋዊ መንገዲ ንኽነብር እምበር ልኡላውነት ሃገሩ ሸይጡ ዝህብ ወይ ክህብ ዝደሊ ሓደ ሰብ ከማን ኣይነምጽእና። ሓደ ሰብ። ስርዓት ንህግደፍ ምድጋፍ ብኣና ምልጋጽ ማለት እዩ። ምኽንያቱ ህግደፍ 17 ዓድታት ጾሮና ንኽቑረጽ ላዕሊ ታሕቲ ዝብል ዘሎ ስርዓት እዩ። ስለዚ ምስዚ ስርዓት እዚ ተሪእናካ ቀዳማይ ጸላእና ንስኻ ኢኻ። ኣብዚ ምድንጋር ፈጥረልካ፣ ምድንጋር ፈጥረልካ። ኣብዚ ዝበሃል የለን። መሬት ክሕንጸጽ ኣለዎ፣ ህዝቢ ይውጻእ ብቕልጡፍ ክትብል እንዲኻ ትውዕል ዘለኻ ፈቐዶ ዳሳት። እዚ ማለት ከዓ ብቐጥታ ኣንጻርና እዩ። ምኽንያቱ መሬትናን ህዝብናን ናይ ኣውራጃና ስለ ዝኾነ። ኣብዚ ሕጂ እንታይ ድንግርግር ፈጢሩልካ? ኣብዚ ሓሶት ዘረባ ኣሎ። እዛ ሃገር ቅዋም የብላ፣ ባይቶ የብላ፣ ባህሊ የብላ፣ ሰባ ጠፊኡ እንከሎ ጽቡቕ ኢና ዘለና እንዳበልካ ከበሮ ትድክር ዘለኻ ስኻ ኢኻ። ግደፍ፣ ንዓ ናብ ኣሕዋትካ ስመር። እዚ ስርዓት ናብ ኢትዮጵያ እውን ክሕውሰና ይደሊ እዩ። ንስኻ ግን ክሳብ ዓዲ ኣምሓራ ከይድካ ባንዴራ እንዳንበልበልካ ትደርፍ ኣለኻ። ኣንጻር እቲ እንኮ ብሄራዊ ሰልፍና ህዝቢ ትግራይ ትንቀሳቐስ ኣለኻ ንብለካ ኣለና። መታን ናባና ክትመጽእ። ኣብዚ ሓሶት ኣሎ ድዩ? ኣብዚ ሲ ጌጋ ኣሎ ድዩ? 90% ትኸውን ንስኻ ኣቶ ሓማሴን ካብቲ ትግራይ ክትጠፍእ ኣላ ባልካ ከበሮ ትሃርም ዘለኻ ንስኻ። ካልእ ምሳኻ የለን። ሓለፍትኻ ደቂ እኩለ ግዛይ ክህልዉ ይኽእሉ። እቶም ሓለፍቲ ኣብ ስደት ጥራይ ዘይኮነ፣ እታ ሃገር እውን ዝመርሑኻ ዘለዉ ንሳቶም እዮም። ኣሕዋትና ኢልና ግን ሸለል ንብሎ ሰብ የለን። መራሕትኻ ደቂ እኩለ ግዛይ፣ ዋላ ሕጂ ትፈልጦ፣ ዋላ እቲ ፈኸራ እውን ንእግረ መገድኻ ክትፈልጦ ማለት እዩ። ከምዚ ንገብር ኢና ትብል ተለኻ፣ ኣብ ስደት መራሕትኻ ደቂ እኩለ ግዛይ፣ ኣብ ውሽጢ ሃገር መራሕትኻ ደቂ እኩለ ግዛይ። ከም ወተሃደር ኮንካ ክትለኣኽ ትኽእል ኢኻ። ነዛ ሰበይቲ እዚኣ ግፈፋ፣ ሰራዊት ሒዝካ ናብዚ እቶ፣ ንዓ ዕንጨይቲ ኣምጽእ፣ ንዓ ሽኮር ስረቕ፣ ክትለኣኽ ትኽእል ኢኻ። እሱ እዩ ዘሎ ሞያኻ። ዋላ ሓንቲ ሞያ ዝበሃል የብልካን እታ ሃገር። እቲ ፈኸራ ሲ ክነፍሰልካ፣ ክልተ ነገር ኣሎ። ንቕሓት ክትገብሩ ኣለኩም፣ ፈኸራ ክተቋርጽዎ ኣለኩም። እዚኣ እንተጌርኩም ኣዚና ናብ ዓወት ክንመጽእ ኢና፣ ሓድነት ክመጽእ እዩ። እዚ ኣብ ኤርትራ ዘሎ ትግራዋይ እንብሎ ትግርኛ ዝዛረብ ህዝቢ ምስቲ ትግራይ ዘሎ ሓድነት ፈጢሩ ድልዱል ዕላማታቱ ኣብ ዘየሰክፍ ደረጃ ዝበጽሐ ህዝቢ ክንከውን ንኽእል ኢና። ተዘየለ ቀረና መገዲ ሒዝና ንኸይድ ኢና። እቲ ቀረና ኮይኑ ምስ ህግደፍ ዝስለፍ ኣካል ህዝቢ ጸላኢና እዩ። ነዊሑ ግዜ ዓጋመ ካብ ንበሃል ክንደይ ኮይኑ ሎቕማጽ ሽዑ ግን ኣይተዛረብካን። 20 ዓመት ኣንቱም ዓጋመ ደቂ ሃገር ኣይኮንኩም ተባሂልና ዓጋመ ምዃን ንዓና የኹርዓና። ግን እዚ ማለት ኣብዚ ሃገር መሰል የብልካን ማለት እዩ። ነዚ ጅግና ህዝቢ፣ ነቲ መሪሑ ዘጋደለካ ህዝቢ ዓጋመ ክትብሎ ከለኻ ሃገራዊ ጉዳይ ከም ዘይምልከቶ ኢኻ ትገብሮ ዘለኻ። መሰል ኢኻ ክትምንጥሎ ትፍትን ዘለኻ ብመልሓስካ ዓቕሚ ውሒድካ እምበር። መርሓባ የ ጀማ፣ እዚ ወልደኣብ እዩ። ወልደኣብ ካብ ኣትላንታ። ንኹሎም ኤርትራውያን ኣብ ኣትላንታ፣ ከምኡ ኸኣ ኣብ ሙሉእ ዓለም ትርከቡ ፈተውተይ፣ የቐንየለይ ስለ ምክትታልኩም። ነዚ ዘረባይ ባህ ዘይብሎ ዘይርድኦ ተኣለዩለይ ይብል ብትሕትና። ናይ ግድን ኣይኮነን ነዚ ዘረባ እዚ ክሰምዕዎ። ኣይፋለይን እናተጻረፍኩ ክሰምዖ ዝብል እንተልዩ ኸኣ ዒም ዝበለት ሓጎም እዩ እቲ ጭርሖ እዩ ሎምን ጽባሕን። እዚኣ ሳልሰይቲ መልእኽቲ ንኣባላት ብርጌድ ንሓመዱ እትብል ኣርእስቲ እያ። ቁሩተይ ምናልባት እዞም ብርጌድ ንሓመዱ ዝበሃሉ ተጋሩ እዮም ዝበሃል ኣዘራርባ ኣሎ። ሓቅነት ክህልዎ ይኽእል ይኸውን፣ ግናኸ ኣብዚ ብርጌድ ንሓመዱ ኣብ ኣትላንታ ዝርኢኹም እንተኾይኑ ብዙሓት ተጋሩ ኣይርኢኹሎምን። ሓያሎ ካብ ደቂ ሓንቲ ኣውራጃ እዮም። ኣየንቲ ኣውራጃ ኢልካ ምዝራብ ኣገዳስነት የብሉን። ደቂ ሓንቲ ኣውራጃ ኮይኖም፣ ብሓፈሽኦም፣ ሓፈሻዊ ፖለቲካዊ ርድኢት ዘይብሎም፣ ኣንቢቦም ዘይፈልጡ ኣብ ውሽጢ 40 ዓመት፣ 30 ዓመት ብዕድሚኦም ከኣ ኣረገውቲ እዮም። ሓደ ክልተ ንኣሽቱ ከም ዘለዎም ኣብ ኣትላንታ ይፈልጥ። እዚ እምበኣር ካብዚ ተበጊሰ እየ እዚ መልእኽቲ እዚ ንኹሎም ብርጌድ ንሓመዱ ዘለዉ መልእኽቲ ከመሓልፈሎም ዝደሊ ዘለኹ። እዛ ትሪእዋ ዘለኹም 5 ቅርሺ ናይ ኣሜሪካ እያ። እዛ ሰልዲ እዚኣ ናተይ እያ፣ ብዝኾነ ይኹን መዐቀኒ እያ፣ ብዝኾነ መዐቀኒ እያ ናተይ እያ። ነዛ ሰልዲ እዚኣ እንታይ ይገብራ ዝግደኒ ሰብ የሎን። ምኽንያቱ ሰሪሐ ዘምጻእኩዋ ገንዘበይ ስለ ዝኾነት እዚኣ ናተይ እያ። እዚኣ ናተይ እያ። ነዛ ገንዘበይ እዚኣ ካብ ጅባይ ክወስደለይ ዝደሊ ወይ ብሓይሊ ዓምፂፁ ክወስደለይ ዝደሊ፣ ገበን ሰሪሑ ንብሎ ኣብዚ ዘለናዮ ሃገር ወይ ገበነኛ ተባሂሉ ፖሊስ ክፅውዓሉ ይኽእል፣ ክእሰር ይኽእል፣ ዝተፈላለየ መቕፃዕቲ ክበፅሖ ይኽእል። ምኽንያቱ እዚኣ ናተይ ስለ ዝኾነት እያ። እዚኣ ንመን ይህባ? እዚኣ ንመን ይህባ? ዝምልከቶ ሰብ የለን ብጀካ ኣነ። ናተይ ስለ ዝኾነት እዚኣ ንመን ይህባ? ዝምልከቶ ሰብ የልቦን። ናተይ እያ፣ ገንዘበይ እያ፣ ንብረተይ እያ። እዚኣ ተጠቒመ ኣብ ዝኾነ ይኹን ቦታ ክኸይድ እኽእል፣ ሕጋዊ ብዝኾነ መገዲ፣ ኣብ ሕጋዊ ዝኾነ ስፍራታት እዚኣ ተጠቒመ ክኸይድ ይኽእል። እዛ ዶላር እዚኣ ተጠቒመ ኣብ ዝኾነ ይኹን ሕጋዊ ስፍራ ክኸይድ ይኽእል። እዚኣ ተጠቒመ ኣብ ዝኾነ ይኹን ሕጋዊ ስፍራ ክኸይድ ይኽእል። እዚ እቲ መሰረታዊ ርድኢት ናይ ሕጊ እዩ፣ ዝኸበርኩም ኣሕዋት። እዚኣ ገንዘበይ እያ። እዛ ገንዘበይ እዚኣ ንህዝባዊ ግንባር ሓርነት ኤርትራ ወይ ንመንግስቲ ኤርትራ ክህባ ሙሉእ መሰል ኣለኒ። እዛ ዶላር እዚኣ ንመንግስቲ ኤርትራ ክህባ ሙሉእ መሰል ኣለኒ። ኣብዚ ዘለኽዎ ሃገር፣ ኣብ ሃገር ኣሜሪካ፣ ነዛ ዶላር እዚኣ ንመንግስቲ ኤርትራ ክህባ ሙሉእ መሰል ኣለኒ። ኣብዚ ዘለኽዎ ሃገር እዛ ዶላር እዚኣ ንመንግስቲ ኤርትራ ክትህባ ሕጋዊ ኣይኮነን እንተኢሎምኒ ግን፣ እቲ መሰለይ ብሕጊ ናይዚ ሃገር እዚ ይእሰር እሞ ንኤርትራ ክሰዳ ኣይክእልን እየ። ንኤርትራ ምስ ሰዳ ሽግር ትፈጥረለይ ማለት እዩ። ስለዚ እዛ ገንዘብ እዚኣ ብሕግን ስርዓትን ናይዚ ሃገር እዚ ክጥቀመላ ሙሉእ መሰል ኣለኒ። ነዚ መሰለይ እዚ ዝምንዝዕ ዘበለ ከዓ ዘይሕጋዊ ተግባር ገይሩ ንብሎ። ጽምብል ናይ ህግደፍ ክግበር እንከሎ እምበኣር ብዶላሮም ብገንዘቦም ስለ ዝገብርዎ ዋላ ሓንቲ መሰል የብልናን። ጠጠው ኣብልዎ ክንብሎም ወይ ክንክልክሎም ወይ ክንእግዶም መሰል የብልናን። ከም ኣባላት ናይ ተቃወምቲ እንተ ደኣ ኮንካ ማለት እዩ። ሓንቲ መሰል ዋላ እንኮ መሰል የብልካ። ምኽንያቱ ገንዘቦም ስለ ዝኾነ ብገንዘቦም ሕጋዊ ዝኾነ ኣገልግሎት ክገዝኡ ስለ ዘለዎም ናቶም ርትዓዊ መሰሎም እዩ። ኣብ ደገ ኮንካ ርሕቕ ኢልካ ዳውን ዳውን ኢሳያስ ናይ ምባል ከኣ መሰል ይህልወካ። ምኽንያቱ እቲ ቀዳማይ ኣመንድመንት ናይዚ ሃገር እዚ ሰልፍ ኤክስፕሬሽን ስለ ዘለካ ዴሞንስትሬት ምግባር ንባህ ዘይብለካ ነገር ሕጋዊ ኣይኮነን፣ ቅኑዕ ኣይኮነን ክትብል መሰል ይህልወካ። ካብኡ ሓሊፉ ግን ሕጊ ብኢድካ ኣብ ዝወሰድካሉ ግዜ፣ እምኒ ኣብ ዝሰንደኻሉ ግዜ፣ ነቲ ሰላም ዲስተርብ ኣብ ዝገበርካሉ ግዜ ሕጊ ናይቲ ዘለኻዮ ሃገር ትሰብር። ብኡ ደረጃ ከኣ ዋጋ ትኸፍለሉ። ኣብ ኣውሮጳ ሓያለ ኣባላት ብርጌድ ንሓመዱ ዋጋ ይኸፍሉ ኣለዉ። ኣብ እስራኤል ኣብ ሓያለ ብርጌድ ንሓመዱ ዋጋ ይኸፍሉ ኣለዉ። ነቲ ሕጋዊ መስርሕ ስለ ዝሰበርዎ ማለት እዩ። እዚ ሰብ እዚ ኣብ ኣትላንታ ዝቕመጥ ደጋፊ ናይ መንግስቲ ኤርትራ ዝኾነ ወልደኣብ ዝተባህለ ሓወይ ወይ ሓብተይ ቀቲሉ ኢልካ እንተሓሲብካ ከኣ ሕጋዊ መሰል ኣለካ ንዓይ ኣብ ቤት ፍርዲ ክትወስደኒ። ወይ ሓትኖኻ ድየ ወይ ኣሞኻ ድየ ወይ ቤተሰብካ ድየ ወይ ኣብ ኤርትራ እንድሕሪ ዝገበርክዎ ገበን ሃልዩ ከኣ ንዓይ ኣብዚ ሃገር እዚ ብሕጊ ከተርክበለይ መሰል ኣለካ። ብእምኒ ጌርካ ክስንድወለይ ግን ዋላ ሓንቲ መሰል የብልካን። እምኒ ኣብ ዝሰንደወለይ ግዜ ናባኻ ሕጋዊ ዝኾነ ስጉምቲ እቲ ዘሎ መንግስቲ ክወስደልካ ይግደድ። ምኽንያቱ ህድኣት ናይታ ዘለኻዮ ሃገር ወይ ጸጥታ ናይ ዘለኻዮ ሃገር ስለ ዘየኽበርካ ማለት እዩ። እዚ ፋንዳመንታል ወይ ከዓ መሰረታዊ ዝኾነ ሲቪል ኤዱኬሽን እዩ። መሰረታዊ ዝኾነ እዚ እዩ እምበኣር። ሕጂ ብርጌድ ንሓመዱ እቲ ትግራዋይ ድዩ ኤርትራዊ ድዩ ብዘየገድስ፣ ብርጌድ ንሓመዱ ንሓደ ዕላማ ጠጠው ክብል እየ ይብለና ኣሎ፣ ክቃለስ እየ ይብለና ኣሎ፣ ክመውት እየ ይብለና ኣሎ፣ ነዚ ኣብ ኤርትራ ዘሎ መንግስቲ ንምቕያር። ኣብዚ ከምዚ ዓይነት ኣተሓሳስባ ሓደ ሰብ ክህልዎ ሙሉእ መሰሉ እዩ። ነዚ መሰል እዚ ዝኽልክሎ ሰብ የለን። ክትቃለስ እንተኾንካ ንመንግስቲ ኤርትራ ኣብ ሃገር ኣሜሪካ ቤትሮ ብምስባር፣ ኣብ ሃገር ኣሜሪካ ዕግርግር ብምግባር፣ ኣብ ሃገር ኣሜሪካ ኣብ ቤት ማእሰርቲ ብምድጓንካ ክትስዕሮ ከም ዘይትኽእል ምፍላጥ ግን መሰረታዊ ዝኾነ ናይ ሰብ ግምት ይሓትት። ሓደ ኣእምሮ ዘለዎ ሰብ፣ ሓደ እዝኒ ዘለዎ ሰብ፣ ሓደ ዓይኒ ዘለዎ ሰብ፣ ከመይ ገይረ ደኣ እሞ ኣነ ኣብ ኣሜሪካ እናነበርኩሲ ሰላማዊ ሰልፊ ናይ ሻዕብያ ገይረ፣ ጽምብላት ናይ ሻዕብያ ብምዕጻወይሲ ስርዓት ክቕይር ይኽእል እየ ዝብል መሰረታዊ ዝኾነ ሕቶ ክሕተት ክኽእል ኣለዎ። እቲ ሕቶ ብጣዕሚ ቀሊል ዝኾነ ሕቶ እዩ። ኣብ መንግስቲ ኤርትራ ዝኸይድ ገንዘብ ካብዚ ጽምብላት እዚ ኦልሞስት ዚሮ እዩ። ብዓይኒ ናይ ገንዘብ ክሪኦ ከለና ዳርጋ የሎን እንተተባህለ ዝተጋነነ ኣይኮነን። እቲ ዝሓየለ ገንዘብ ንመንግስቲ ኤርትራ 2% ዝበሃል ንሱ እዩ ዝሓየለ። ንሱ እውን ተዓጊቱ ነይሩ ሓደ እዋን ኣብ ሙሉእ ኤውሮጳ፣ ኣብ ሙሉእ ኣሜሪካ፣ ኣብ ሙሉእ ካናዳ ተዓጊቱ ነይሩ ንኤርትራ ንኸይኣቱ። እቲ ኣብ ኣስመራ ዘሎ መንግስቲ ግን ክነብር ክኢሉ። ስለዚ ገንዘብ ንኤርትራ ዘይምስዳድካ ወይ ገንዘብ ኤርትራ ክኸይድ ዘይምግባርካ እተምጽኦ መሰረታዊ ለውጢ የለን። ኣርባዕተ ነጥቢ። እዚ ኣነ ኢለ ዘይኮንኩስ ብዙሓት ስኮላርስ ወይ ምሁራት ኣብ ብጽሑፍ ደረጃ ኣቕሪቦም ኣለዉ። ክትሪእዎ ትኽእሉ ኢኹም፣ ጉግል ግበርዎ፣ ኣድቫንስ ሰርች ኣብ ጉግል ተገርኩም ክትረኽብዎ ትኽእሉ ኢኹም። ብዙሓት ምሁራት ናይ ኣካደሚያ እቲ ኣብ ስርዓት ኣንጻር መንግስቲ ኤርትራ ዝተገብረ እገዳ ብ2% እዩ፣ ወላ ካልእ ዓበይቲ እገዳታት ዚሮ ውጽኢት ከም ዘለዎ ከተረጋግጹ ትኽእሉ ማለት እዩ። እቲ ካብኡ ሕልፍ ኢልካ ከዓ ምስ ወያነ ኮይንና ንስርዓት እዚ ክነውድቆ ኢና፣ ብሓንሳብ ኮይና ክንቃለስ ኢና ዝብል ኣረኣእያ እዩ ነይሩ። ንሱ ከዓ ተፈቲኑስ ተሰሪሑሉስ ኣይተዓወተን። እዚ ከዓ ኣብ ታሪኽና እዩ። ታሪኽና ኣብ ቅድሚ ነዊሕ ግዜ፣ ቅድሚ ኣርባዕተ፣ ሓሙሽተ፣ ሽዱሽተ ዓመት ኣቢሉ ካብ ኣዋሳ ዝተባህለ ናይ ኢትዮጵያ ኩሎም ተቃወምቲ ኣብ ዓለም ዘለዉ ትርፍራፍ ናይ ተጋድሎ ሓርነት ኤርትራ ተኣኪቦም ነይሮም። እዞም ትርፍራፋት ናይ ተጋድሎ ሓርነት ኤርትራ ወያነ ኣስመራ ኣትዩ ስልጣን ከረክቦም ዝጽበዩ ዝነበሩ ገለገለ ጓሓፋት ናይ ህዝባዊ ግንባር ሓርነት ከዓ ተኣኪቦም ነይሮም። ግዜኦም ዝጽበዩ ነይሮም። ኣብ ኣስመራ ዝነብር ስርዓት ተቐይሩ ሓድሽ ስርዓት ክትካእ እሞ ንሶም ከኣኒ ነናቶም ስራሓት ሒዞም ነንዝነብሮ ዓዲ ኤውሮጳ ተመሊሶም ክሳብ ሕጂ ኣብ ኤውሮጳ ይቕመጡ ኣለዉ። በብሓደ ከኣ ካብዛ ዓለም እዚኣ ይሓልፉ ኣለዉ። ታሪኾም ከኣ ታሪኽ ናይ ሉዘርስ ወይ ከኣ ብዱላት ወይ ከኣ ጥፉኣት ወይ ከኣ ዕሩባት ኮይኑ ተመዝጊቡ ይርከብ ኣሎ። እዚ ጥራይ ዘይኮነ ከኣ እቲ ድሕሪኡ ዝመጸ ማዕበል ናይ እንተርኢናዮ ከኣ ማዕበል ናይ ማሕበር ይኣክል እውን ተመሳሳሊ ምኽንያት ኣብ ምሉእ ሓሙሽተ ሰብ እንዳዓደምካ ኣነ ንክስቶ ዓዲመ ኣለኹ፣ ኣነ ንክስቶ ዓዲመ ኣለኹ እናተባህለ ተኻይዱ ነዊሕ ምስ ተኻየደ ካብኡ ሓሊፉ እውን እቶም ምሁራት ኣለዉ ዝበሃሉ ናይ ኣብ ኤውሮጳ ኣብ ኣሜሪካ ቅሬታ ተኣኪቦም መንግስቲ ኤርትራ እንተወረደሲ ምናልባት ወያነ ኣዲስ ኣበባ ኣትዩ ነስመራ ገጹ እንተቕኒዑሲ ስርዓት ክንሕዝ ኢና ዝበሉ ምሁራት እውን ተኣኪቦም ነይሮም። እንታይ ክኸውን ከም ዘሎ መንግስቲ ኤርትራ ከመይ ክትካእ ከም ዘሎ ከዓ ወረቓቕቲ ጽሒፎም ነይሮም። ማሕበር ዕደ ክሳዕ ሕጂ ይጽበዩ ኣለዉ። ኣዕንቶም ንመንግስቲ ኣሜሪካ እናጠመተ። እዚ እቲ ብሓፈሽኡ ታሪኽ ናይ ምንቅስቃስ ኣብዚ ዝሓለፋ 10 ዓመታት ኣብ እዚ ከባቢና እዚ። እዚ ብርጌድ ንሓመዱ ዝበሃል ምንቅስቃስ ከኣ ካብዚ ዝፈልዮ ነገር እንተ ደኣ ኮይኑ፣ እዞም ቅድሚ ሕጂ ዝጠቐስናዮም ምንቅስቃሳት ህይወት ናይቶም ተቃወምቲ ኣብ ዋጋ ዕዳጋ ዘእቱ ኣይነበረን። ህይወት ናይቶም ተቃወምቲ ኣብ ዋጋ ዕዳጋ ዘእቱ ኣይነበረን። ህይወት ናይዞም ውሉዳት ናይዞም ተቃወምቲ ከኣ ኣብ ዝኽትምና ዘእቱ ኣይነበረን። እዚ ሕጂ ንርእዮ ዘለና ምንቅስቃሳት ግን ኣብ ዓለም ሓደ ሰብ ኣብ እስራኤል ኮይኑ ኣብቲ ዝኸፍአ ሕብረተሰብ፣ ዓሌታዊ ዝኾነ ሕብረተሰብ፣ መሰል ሰብ ዘየኽብር ሕብረተሰብ ኮይኑ እቲ መሰረታዎም ናይ ምንባር መሰሉ ኣብ ዝተሓረመሉ ግዜ፣ ዲፕሬስ ኣብ ዝኾነሉ ግዜ፣ ስነ ኣእምሮኣዊ ጸቕጢ ኣብ ዝበዝሓሉ ግዜ፣ ነዚ ድኽመታቱ ተጠቒምካ ጠንቂ ናይ ዝኾነ ሽግራትካ እዚ ሻዕብያ እዮም፣ ጠንቂ ናይ ጸገማትካ እዚ መንግስቲ ኤርትራ እዩ፣ ጠንቂ ናይ ጸገማትካ እዚ ቤተክርስትያናት ኤርትራ እየን እናተባህለ ነዚ ህዝቢ እዚ ዘየድሊ ኣሉታዊ ዝኾነ ፕሮፓጋንዳ እናሰከምካ ኣእምርኡ ከም ዝስሕት ገይርካዮ ኣብ ነንሕድሕዱ ይወቓቓዕ ኣሎ። ህይወት ናይዞም መንእሰያት እዚኣቶም፣ ህይወት ናይዞም መንእሰያት እዚኣቶም ኣብ ኮንቶ ይጠፍእ ኣሎ። ኮንቶ፣ ወላ ሓንቲ ዝቕይርዎ ነገር የብሎምን። ንሶም ካብዛ ዓለም ምስ ሓለፉ፣ ደቆም ምስ ዘኽተሙ፣ ኣንስቶም ምስ ሓየማ፣ ዓለም ምስ ጸልመጠቶም ከኣ ሰልዲ ኣዋጺእካ ጎፋንድሚ እናተባህለ ፍርቁ ናብ ጅባኻ፣ ፍርቁ ከኣ ንዕኦም እናሃብካ ድሕሪ ሰሙን ምርስዖም ርኡይ መረኣያ እናኾነ ይመጽእ ኣሎ። ነዚ ስለምንታይ ክትርእይዎ ኣይትኽእሉን እየ ዝብል ዘለኹ። ነዚ ስለምንታይ ክትርእይዎ ኣይትኽእሉን? እቶም ኣጆኹም ኣጆኹም ዝብልኹምሲ ከምቲ ናትኩም ዋጋ ክኸፍሉ ድሉዋት ከም ዘይኮኑስ ስለምንታይ ነዚ ክትርእይዎ ኣይከኣልኩም? ተጋሩ ኩኑ ኣምሓሩ ኩኑ ብዘየገድስ ሓደ ሰብ ኣብ ሓዊ ክኣቱ ከሎ እቲ ዝልእከካ ዘሎ ምሳኻ እንተዘይከይድ ዘይኮይኑ ሽፈጥ ወይ ጸገም ከም ዘሎ ክትፈልጥ ትኽእል። ሄኖክ ወዲ ብጫ ክሳዕ ሕጂ ተኣሲሩ ይፈልጥ፣ ተሃሪሙ ይፈልጥ። ኣብቲ ጽምብላት ይኸይድ ግን ብድሕሪት እዩ። ተፈታዊ ከምኡ። እዚ ሕጂ ውፉይ ኢሎም ዝዛረቡ ዘለዉ ኸዓ ካብኡ ዝተፈለየ መገዲ የብሉን። ደቁ፣ ሰበይቱ፣ ህይወቱ የመሓድር ኣሎ። ኣብ ቅድመ ግንባር ኮይኑ ኣይተፈግአ፣ ኣብ ቅድመ ግንባር ኮይኑ እዚ ቅድመ ግንባር ትብሎ ዘለኹም ኣይተረኽበን። ስለዚ ስለምንታይ ኢኻ ንስኻ ህይወትካ ኣብ ሓደጋ ተእቱ? ስለምንታይ ኢኻ ስድራኻ ክሓዝኑን ክበኽዩን እትፈቅድ? ምኽንያቱ ንስኻ ካብዛ ዓለም እዚኣ ምስ ተፈለኻ ዝዝክረካ ሰብ የልቦን። ዝኸበርኩም ኣሕዋት፣ ይብልኩም እየ፣ ካብዛ ዓለም ተፈሊኻ ዝዝክረካ ሰብ የልቦን። ሰመረ ዓይኑ ምስ ዓወረ ሰመረ ድሮ ተረሲዑ። እዚ ሓደ ወዲ ቀሺ ዝብሎ መጺኡ ከኣ ንሓደ ሰሙን ከካይዶም እዩ። ነቲ ንመራኸቢ ብዙሓት ክሽቅጥሉ ናይ ዩቱብ ገንዘብ ክገብርሉ ንሓደ ሰሙን ከካይዶም እዩ። ገንዘብ ከዋጽእሉ ንሓደ ሰሙን ከካይዶም እዩ። ሓደ ሰልጠ ከምኡ ተመሳሳሊ ህይወታት እዩ። እቶም ናይ ዩቱብ ሰባት መዛረቢ ክኾኖም ይደልዩ ኣለዉ። ሰብ እሙት ኣይሙት ኣይግድሶምን እዩ። እዚ ኩሉ እዚ ትሪእዎ ዘለኹም ቃልሲ ብዛዕባ እዚኣ ጥራይ እዩ። ገንዘብ፣ ገንዘብ፣ ገንዘብ ምግባር ጥራይ እዩ። ስለዚ ንስኻ ከም መንእሰይ መጠን ተቃወም፣ መሰልካ እዩ፣ ግቡእካ እዩ። ህይወትካ ግን ኣሕሊፍካ ኣይትሃባ። ምኽንያቱ ንስኻ ህይወትካ ኣሕሊፍካ ብምሃብ ዝመጽእ ለውጢ የሎን። ሕራይ እስከ ይኹን ንበሎ እስከ፣ ንስኻ ህይወትካ ሂብካ፣ ዋጋ ከፊልካ፣ ሓንኪስካ፣ ቆሪኻ፣ ተኣሲርካ፣ ናጽነት መጺኡ ንበሎ፣ ወይ ከኣ ኢሳያስ ኣፈወርቂ ካብ ስልጣን ወሪዱ ንበሎ። ንበሎ እስከ፣ ንበሎ እስከ፣ ንተጣዓመና ንበሎ። ኢሳያስ ብሰንኪ ናይ በርጌድ ንሓመዱ ካብ ስልጣን ወሪዱ ንበሎ። እቲ ሕቶ ንዓኻ ዘለኒ፣ እቲ ሕቶ ንዓኻ ዘለኒ፣ ነቶም ኣብ እስራኤል ትቕመጡ፣ ነቶም ኣብ ኤውሮጳ ትቕመጡ፣ ኤርትራ ተመሊስካ ኸ እንታይ ክትገብር ኢኻ? መሃንድስ ዲኻ ኮንካ ክትሰርሕ? መምህር ዲኻ? ኢንጂነሪንግ ዲኻ? ኣመሓዳሪ ዲኻ? እንታይ ፍሉይ ሞያ ኣለካ ኣብ ኤርትራ ከንብረካ ዝኽእል? እንታይ ኣለካ ፍሉይ? ንስኻስ ኣብ ኤርትራ ተመሊስካሲ ክትነብረሉ ትኽእልሲ እንታይ ኣለካ? ኣበይ ኢኻ ክትነብር ኣብ ኤርትራ? ኤርትራ ኣብዚ እዋን እዚ ኣብ ከተማ ኣስመራ ናይ ሓንቲ ገዛ ዋጋ 300፣ 400 ሽሕ ዶላር እዩ። ኣለካ ድዩ ከምዚ ዶላር ኣብ ጅባኻ ኣብ ኤርትራ ተመሊስካ ክትነብረሉ እትኽእል? ኣለካ ድዩ ከምዚ ዓይነት ዶላር፣ ከምዚ ዓይነት ገንዘብ ኣለካ ድዩ? ዋላ እንተምጻእካ ስልጣንሲ ኣለካ ድዩ? ደቅኻ ኣብ ኣስመራ ክምለሱ ይኽእሉ ድዮም? ሰበይትኻ ኣብ ኣስመራ ተመሊሳ ክትነብር ትኽእል ድያ? ንዕኡ ክንድኡ ዝኸውን ገንዘብ ኣለካ ድዩ? ንበዓል ሄኖክ ብጫ ኣብ ዝሓለፈ ግዜ ኣብ መንጎን ኣብ መንጎ ሳባን ከክልተ ሚልዮን ተማቒሎም ብገንዘብካ እዩ እዚ። እዚኦም እዮም ንዓኻ ዝጻወቱልካ ዘለዉ። ንበዓል ዶክተር ኣሰፋ ኣስመራ ተመሊሶም፣ ከም ናጽነት ኣምጺእካሎም ሚኒስተርስ ክኾኑ እዮም። እዞም ኩሎም ትሪኦም ዘለኻ ምሁራት ጽባሕ ንስኻ ብዳምካ ተጠቒሞም ኣስመራ ምስ ኣተው ንዓኻ ኣብ ዚሮ መገዲ ክሓድጉኻ እዮም። ምኽንያቱ የብልካን ዝኾነ ይኹን ነገር፣ ነታ ሃገር ተወፍያ ነገር የብልካን። ምኽንያቱ ሓደ ሰብ ንህይወቱ ምስ ጠቐመ፣ ናብርኡ ምስ ኣመሓየሸ፣ ንደቁ ምስ ኮነ ጥራይ እዩ ንሃገር ክኸውን ዝኽእል። እቲ ስረ ገምጢልካ ተኸዲንካዮ ኣለኻ። እቲ ጅባ ንደገ ገጹ እዩ ዝኸይድ ዘሎ። ስሬኻ ገምጢልካ ተኸዲንካዮ ኣለኻ። ስሬኻ ብኣገባብ ተኸደኖ። ምኽንያቱ ንስኻ ዘምጻእካዮ ለውጢ እንተመጺኡ እውን ንረብሓኻ ኣይውዕልን እዩ። እዚ ለውጢ እንተመጺኡ እውን ንረብሓኻ ኣይውዕልን እዩ። ታሪኽና ዓብዪ ምስክር ኣለና። ኤርትራ ናጻ ምስ ወጸት ብዙሓት ተጋደልቲ ኣብቲ ሲቪል ህይወት ክሳተፉ ኣይከኣሉን። ምኽንያቱ ፍሉይ ሙያ ስለ ዘይነበሮም። ኤርትራ ናጻ ወጺኣ ድኽነት ዝተቐበሎም ተጋደልቲ ብዙሓት እዮም። ምኽንያቱ ፍሉይ ሙያ ነቲ ሕብረተሰብ ዝሸጥዎ ስለ ዘይነበሮም። እቲ መንግስቲ ብዝከኣሎ መጠን ነዞም ሰባት እዚኣቶም ኣብቲ ሲቪል ሰርቨንት ከቐምጦም ክኢሉ። ግናኸ ደረት ኣለዎ። ንኹሉ ሰብ ዝኸውን ሲቪል ሰርቪስ የለን። ንዘይተማህረ ብፍላይ። ተማሂርካ ዲኻ? ኣነ ንዓኻ ኣብዚ እዋን እዚ ክነግረካ እንተ ደኣ ኮይነ፣ ትግራዋይ ዲኻ፣ ኣምሓራይ ዲኻ፣ ብዘየገድስ፣ ኣብ ሃገር ስደት ኣብ ዝነብረሉ ግዜ፣ እቲ ቀዳምነት ዕዮኻ ናትካ ርግኣት ክህልወካ ኣለዎ። ናትካ ገዛ፣ ናትካ ገንዘብ፣ ደቅኻ ኣብ ጽቡቕ ክመሃሩ ክእሉ ኣለዎ። ትሪኦም ኣለኹም፣ እዞም ኣብ ወጻኢ ዝቕመጡ፣ ደቆም ግራጁዌት እናገበሩ፣ ደቆም ጽቡቕ እናነበሩ፣ ንሶም ኣብ ጽቡቕ ገዛ እናነበሩ፣ ጽቡቕ እናተኸድኑ እዮም ተቓለስ ዝብሉኻ ዘሎ። ብኹሉ ወገን ርኢናዮ። ስለዚ ልቢ ክትገብር ክትክእል ኣለካ። ኣብ ሰሜን ኣሜሪካ ኮንካ ቃልሲ የልቦን። እንተሎ ኸኣ ቃልሲ ናይ ምንባር እዩ። ኣስተውዕል፣ ኣስተውዕል፣ ኣስተውዕል። ኣብዚ ዓዲ ዘምጽኣካ ነገር እንተኾይኑ ኸኣ ናይ ምንባር ሕቶ እዩ። ገለ ገለ ካባትኩም ፖለቲካ ክኸውን ይኽእል፣ መብዛሕትኡ ግን ናይ ምንባር ሕቶ እዩ። እታ ደራዕለ ዘይብላ ሓትኖኻ፣ ኣሞኻ፣ ኣዴኻ፣ ቤተሰብካ ገዛ ግዝኣሎም፣ ሰብ ኩኖም። ነብስኻ ገዛ ግዛእ። ንደቅኻ ዝኸውን ናይ ትምህርቲ ነገር ግበር። ክትዓርግ ኣብዚ ዓለም፣ ኣብዚ ሃገር እዚ ብጽቡቕ ክትነብር፣ ምቹእካ ክትነብር ሰሪትካ ነዚ ዕላማ እዚ ተበገስ እየ ዝብለካ ዘለኹ። ትግራዋይ እንተኾንካ፣ ኤርትራዊ እንተኾንካ ብዘየገድስ፣ እምኒ ሰንዲኻ ዝመጽእ ለውጢ የልቦን። ተኣሲርካ ዝመጽእ ለውጢ የልቦን። ህይወትካ እንተሓሊፉ፣ እንተቆሪኻ፣ እንተሰንኪልካ፣ እዞም ተቃወምቲ ገንዘቦም ክገብሩ፣ ክኸብቱ፣ ክጓዩ እዮም። ሓደራ፣ ሓደራ፣ እዝኒ ከለና ንስማዕ፣ ዓይኒ ከለና ንርአ ይብል ወልደኣብ ካብ ኣትላንታ። ትብጻሕ ንብርጌድ ንሓመዱ። ህዝቢ ትግራይሲ እንቋዕ ናብ በዓል እቲ መዓልቲ የካቲት፣ 11 የካቲት ከብዕሎ ኣለዎ ዶ ትብል? ዋ፣ መርገም፣ መርገም እዩ። አ? ዋ፣ እንታይ ኢልካ ትብሎ? ትጸርፎ ኣለኻ ማለት እኮ እዩ። እዛ ቴሌፎን ሽግር ጌራ ወዲ ራያ ሓውና። ንስኻ ኢኻ እቲ ሽግር ትገብር ዘለኻ። ዋይ፣ ኣነ እውን ሓቅኻ ሽግር ደኣ ኣለኒ እኒኦ። ሓራይ በል፣ ቀጽል እስከ ወዲ ራያ። ስምዐኒ። ካብ ኣብጽሐኩም ከይብለኩም ለ ጸርፊ እዩ። ይትረፍኩም። ሓራይ። እዛ ሓፍተይ ትጸንሕ ነይርዋ። ክተድንቕዋ ከዓ ኣለኩም። ከምዚኣ ልዕለት፣ ተቓላሲት፣ ኤርትራዊት ክተድንቕዋ ኣለኩም። ናይ ብሓቂ ማለት እዩ። ወይዘሮ እያ፣ ጽብቕቲ እያ፣ ርእሲ ኣለዋ፣ ጎበዝ እያ። በዓልቲ ሓዳር እያ፣ ወዲ ራያ ሓወይ፣ ነግረ መገዲ ኣንታ ወማ በዓልቲ ሓዳር ወይ። ዋይ፣ እሞ ጽብቕቲ እያ ኢልካ ኢለ እኮ እየ። እወ፣ ጽብቕቲ በቃ፣ ማለትሲ ኣዴታት ትመስል፣ ጽብቕቲ፣ ምዕርግቲ። ሓራይ። ተረዲእካ? እወ። እወ፣ ስለዚ፣ ንስኻ እኳ እንኳዕ ትብል ናብ የካቲት ኣብጽሓካ ምባል ንህዝቢ ትግራይ ከመይ ትሪኦ ወዲ ራያ? እ? ህዝቢ ትግራይሲ እንኳዕ ናብ በዓል እቲ መዓልቲ የካቲት፣ 11 የካቲት ከብዕሎ ኣለዎ ዶ ትብል? ዋ፣ መርገም፣ መርገም እዩ። አ? ዋ፣ እንታይ ኢልካ ትብሎ? ትጸርፎ ኣለኻ ማለት እኮ እዩ። ኣትሊስት ሕጂ ንስኻ ኣይዲዮሎጂካል ሪኢኻ ኣይድያ ኣለካ። ነቲ ንሰውራታት፣ ነቲ ዝመጸ ናይቲ ቀርኒ ኣፍሪቃ ምስ ኩሉ እዩ። ኣትሊስት እዚ ሕጂ በቃ ኣይዲዮሎጂ እዩ እዚ ሕጂ። ተማቒሎም እኮ እዮም። እዚኦም ቤተሰብ እኮ እዮም። ተማቒሎም፣ ተዳቒሎም፣ ዝወቕጡና ለለዉ። ካበይ ከም ዝመጹ ዘይትፈልጦም፣ ተጻዊቶምና ዶ? ደቓሉን እዮም ክነግረካ። እቲ ቃልሲ ናይ ወያነ ግን ተኽብሮ ኢኻ ምሽ? እ? እቲ ቃልሲ ናይ ገድሊ መስዋእቲ ናይ ህዝቢ ትግራይ ኣብኡ ግን ሽግር የብልካን። እሱ እኮ ናይ ባዕሉ ምዕራፍ ዓጽዩ እኮ እዩ። እወ፣ እቲ ቀዳማይ ምዕራፍ ተዓዊቱ እዩ። ኣብቲ ካልእ ናይ ቁጠባን ናይ ድኽነትን ካልእን እዩ ዘይተዓወተ። ተዓዊቱ ዓጽዩ፣ እዚ መስዋእቲ ጀጋኑ ኤርትራውያን ተጋሩ ዝኸፈልዎ መስዋእቲ ማ ተዓጽዩ እንድዩ። እወ። ሕዚ መን ወሲድዎ መስለካ? ጉሒላታት ጨውዮም ማለት እዩ። ሕዚ ብሓባር እዮም ነግዱ፣ ኣብ ቀይሕ ባሕሪ ብሓባር እዮም ነግዱ፣ መራክብ ናይ ሸር ኣለዎም። እም? እወ። ኣባና ተኽለ ወይኑ ልበሃል ኣሎ፣ ኣባኹም ሓጎስ ከሻ ልበሃል ኣሎ። እወ። በቃ ን50 ዓመት እሶም ኣለዉ። እቲ ሓደ ተኽሊ ተክል ገንዘብ፣ እቲ ሓደ ከዓ ክሻ ገይሩ ገንዘብ ወስድ። ኩሎም ይብለካ ኣለኹ፣ ኩሎም ፋይናንስ እዮም ኩሎም። ሓራይ በል ጽናሕ፣ ደሓር ይቐኔልና በል ወዲ ራያ ሓወይ፣ እንድሕር ደሓር ስራሕ ወዲእካ ብቪድዮ ናይ ቀርኒ ኣፍሪቃ ክንገብሮ ኢና፣ ዝርእስቲ ሽዑ የራኽበና፣ መጀመርያ ካብዞም ኤርትራውያን ክመልሳ። መልእኽተይ ግን ክሕልፍ፣ መልእኽተይ ሓንቲ ደቂቃ ሃበኒ። ሓራይ፣ እሺ፣ ይሕልፍ እስኪ። ደሓን ዓቕሊ እባ ግበር ዳህላክ፣ እዚ ንኹሉ እባ ዲሞክራሲያ ክንህቦ ነዚ ሰብ። ቀጽል እስኪ ወዲ ራያ። Thank you። እወ፣ Doesn't say something negative about our country, it's fine. ከም ደስ ዝበለኩም ግለጽዎ፣ ግን ሓደ ኣብ ጉድጓድ ለለዉ፣ ኣንተ ጽቡቕ ትዛረብ ነርካ፣ ኣብ ጉድጓድ ለለዉ ተኣሰሩ ክፍትሑ ግበሩ። ክነግረካ፣ ቅድሚ ኩሉ፣ ቅድሚ ኩሉ እታ ጓል ኣንስተይቲ ማለት እዩ፣ ደቂ ለለዋ፣ ገለ ለለዋ፣ ኣብ ጉድጓድ ለለዋ ማለት እዩ። ካልእ ኣይፈልጠን እዩ፣ ሓንቲ ግን ይፈልጥ ማለት እዩ። ኩሉ ግዜ ትመጽእ ሓፍትና መን ደበሳይ ሰናይት። ሰናይት ደበሳይ። ክፈትሓ ኣለዎ፣ እዚ ቆናጭ ክፈትሓ ኣለዎ ብስሩ። ቅድሚ ምሟቱ ክፈትሓ ኣለዎ፣ ቀድማቶ፣ ቀድምዋ ከይሞት። እዚኣ ንገርዎ፣ ክብረት ይሃበለይ። ሕራይ፣ ይቐኔልና ክቡር ሓው ወዲ ራያ፣ ቴንክ ዩ ስለ ዝሃብካና ሓሳብ። እዚ ናይ ወዲ ራያ ሓሳብ ዘይበጽሓኩም ኤርትራውያን ወይ ዘይሓሰብኩሞ እንተጸኒሕኩም፣ ፕሊስ ካብ ሎሚ ክንሓስቦ ይግብኣና። ካብ ጎረቤት ዝመጸና ሕውነታዊ ምኽሪ እዩ። ጽቡቕ ነገሩ፣ ነቶም ናቱ እውን፣ ኣልሚምካ በለና ዝብል መርገጺ እዩ ዘለዎ። በዚ ድማ ብጣዕሚ ሕጉሳት ኢና። እቲ ጽቡቕ ነገሩ ማለት እዩ። ሰለስተ ኣዳራሻት በብእዋኑ ኣነ ተኻርየ ነዚ መንእሰይ እዚ፣ ዝነቅሕ ወይ ምዕባለ ዝፈጥር ወይ እሂን ምሂን ዝበሃል መሲልኒ፣ በቲ ሓደ ኸኣ ንኤርትራ ጥራሕ ዝሰርሕ መሲልኒ ክጎይ ጸኒሐ። ሕጂ ግን ካልእ መንገዲ ኣብቂሉ። እንደገና ናይቲ ኣዳራሻት ከኣ በብእዋኑ ኣነ ገብሮ ዋርድያ ሓድሩ ሰብ ንኸይኣቱ፣ ዝኾነ ይኹን ፕሮግራም ከይሰምዕ፣ ከይዘናጋዕ፣ ኣነ ከዘናግዕ ኢለ ደኣ እምበር ብኻልእ ክፋእ ኣይኮንኩን። ኮነ ኢለ፣ ነቲ መንእሰይ ከመይ ገይሩ፣ እስኪ ሓቀኛ ቃልሲ ድዩ ከመይ እዩ ንኽፈልጥ። ቃልሲ የላን፣ ካልሲ፣ እዛ ጨናዊት ካልሲ ኣላ። ኣብዛ ሰዓት እዚኣ እሞ ኸኣ ካሊኣ ዘላ። ኤርትራዊ ብኸመይ ጌርካ ትሃርም፣ ህርመት ንኤርትራዊ እምበር ሓቀኛ ቃልሲ ኣይኮነን። ኣብቲ ሪያሊቲ መጺና ንኺድ ሕጂ። ምድንጋር፣ ተንኮል፣ ክፋእ ገለ ምሳይ ኣይከይድን እዩ። እታ ዘላ ኸኣ ግንባረይ ይህረም። ረኣይዎ ኸኣ ስርሓተይ፣ ጎደና ዘየዛውር፣ ኣብ ሪስክ ዘእቱ ክሰርሓልኩም ጸኒሐ፣ ክሰርሕ ጸኒሐ። ነዚ፣ ተቓላሳይ፣ ሓቀኛ ተቓላሳይ መሲልኒ። ንሱ ንፍትሒ ዝልምን፣ ለማኒ ፍትሒ። ሓቁ እዩ፣ እዚ መን እዩ ዝበሃል ትግራዋይ? ደለይቲ ፍትፍት ክብል ናይ ብሓቂ ደለይቲ ፍትፍት። መበልየይ ከኣ እዚ ፕሮግራም እዚ ሰለስተ ኣዳራሻት፣ ንሓደ ኣዳራሽ ክንደይ ካረ፣ ኣብዚ እስራኤል ማንም ሰብ ይፈልጥ እዩ። ፖስተራት ተጠቂዑ ሸር ይበሃል፣ ኩሉ ፖስተር ናይ ፌስቡክ ይኹን ዋላ ኣብ ኩሉ ነገራት ኩሉ ይፈልጥ እዩ። ነዚ ሓሊፉ ኸኣ፣ እዚ ዋርድያ እንድሕር ዝሓድር ኮይኑ፣ ኣንጻርካ እንድሕር ዝቃለሰካ ኮይኑ፣ በዚ ከላ ደራፋይ ዝበሃል የለን፣ ሓሳዊ እዩ ኢልካ ንዓና ከርግጹ ኸኣ ካልኦት 100 ደራፎ ኸኣ ናብዚ ከወዳድሩና ኸኣ የምጽዎም። እቶም ሰባት ዝመጹ ኸኣ ሓደ ይስሐቅ ስምኦንን፣ ኣብራር ዑስማንን እዮም ብናቶም ዝሓደሩ ዝረኣኹዎም። እምበር ካልእ ኩላ ናይ ኣብራር ይኹን ናይ ባርያ ይኹን ናይ ካልእ ሓዋዊሳ እያ ትሓድር። እቲ ጥበብ ንምፍልላይን ንመን ትንጽሎ ንመን ከኣ ከመይ ጌርካ ተዳኽሞ ስለ ተማሃርና፣ ተማሂርና ከኣ ካባኹም ተማሂርና። ቀጺሉ ተኣሲረ 8 ወርሕን ፈረቓን ክእሰር ከለኹ ኣበይ ኣለኻ ዝበለኒ ሰብ የለን። ከም ወዲ ሓጎስ ንዓይ ዘይፈልጥ የለን። ሓሳዊ ጥራሕ ለኽባጥ እየ ዝብሎ ንዓይ ዘይፈልጥ። ጽቡቕ ጌራ ትፈልጠኒ እያ ኩላ። ስለዚ ኣበይ ኣለኻ ዝበለኒ ኣይነበረን። 8 ወርሕን ፈረቓን ክእሰር ከለኹ። ኦኬ፣ ናተይ ፎኩስ ማእሰርቲ እዩ። ካባይ ዝገደደ ግን ነዚ ቃልሲ ክብሉ ዝተኣስሩ ሰባት ኣለዉ። ሰባት ኣሕሊፎም ዝተኣስሩ ሰባት ኣለዉ። ፈቐዶ ቦታታት፣ እ? ነዚኦም ዝሓተሎም ኣሎ ዶ? ኣታ መንእሰይ ናበይ ኢኻ ትኸይድ ዘለኻ? ጽባሕ ንግሆ እውን ጋሕ ምስ በልካ ከምዚኣ እዮም ክገብሩኻ። ኣብ ህዋ ምሕምባስ ጥራሕ እዩ እዚ ቃልሲ እዚ። ቃልሲ እዚ ናይ ሓሰውትን ናይ ለኻብጥን ደኣሉ እምበር ቃልሲ ዝበሃል የለን። ኣታ መንእሰይ ትጸድፍ ጥራሕ ኢኻ ዘለኻ። በዚ እየ ገዲፈኩም ኣነ። በዚ እየ ገዲፈኩም። ድሕር ደኣ ኣነ ወዲቐ እንድሕር ዘየተልዕለኒ ኾንካ ኣብ ምንታይ እቲ ቃልስኹም? እንታይ እዩ? ካልሲ ዋላ ቃልሲ እዚ? ካልሲ እዛ ጨናዊት ካልሲ ኣላ። ኣይኮነን ግን ቃልሲ የለን። ስለዚ ከምዚ እንዳበልኩ ዘረባ ይዓጹ። ነዚኣ ኸኣ ብምሉኡ ህዝቢ ክከታተላ ኸኣ ሸር በሉለይ። መን እዩ ለኽባጥ፣ መን እዩ ቅኑዕ ከኣ ክንፋለጥ ማለት እዩ። በላዕቲ ክልተ ስጋ፣ ካልእ ካልእ፣ ብዙሕ ነገር እዮም ዝብሉኒ ንዓይ። ፈልጥ እየ ኣነ ስለ ዝገደፍክዎም። ገዲፈዮም ግን ኣብ ማንም ኣይተጸጋዕኩን ኣነ። ርእሰይ ክኢለ ኣብ ማእከል ህዝቢ ኣለኹ። ናብ ዝኾነ ኹን ወገን ዝተጸጋዕኩ ኸኣ የብለይን። ከምጽኡ ክእሉ ጭቡጥነት ከምጽኡ ክእሉ። ስለዚ ኣታ ህግደፍ፣ ኣታ ገለ፣ ኣታ በላዕቲ ክልተ ስጋ ገለ ኢሎም ዝጻረፉ ኣለዉ። ወሽላኽ ኣብ ዝኾነ መርገጽ ዝበሃል ዘይነበሮም ለኻብጥ እየ ዝብሎም ከኣ እዚ። ስለዚ የቐንየለይ፣ ጽን ኢልኩም ንዝሰማዕኩምኒ ንኹሉ ሸር ክትብሉሉ ከኣ ተስፋ እገብር። ኢና ንቃለስ ዘለና ነው። ንሕና ፍትሒ ምስ ሓዝናዮ፣ ንሕና መራሕቶም ምስ ኮና ከኣ ብኣና ተመሪሖም እቲ ንሕና ንደልዮ ኣተግቢሮም ይኸዱ። ኣየተግብሩን ከኣ ኣድከሩ። ትውዳእ። ኣርባዕተ ነጥቢ። ነግረካ ፋኒ፣ ንጹር እዩ። ንጹር እንድዩ። ወላ ሓንቲ ባይ ዘ ወይ፣ ሉለይ ሓንቲ ግዜ እሞ ሉለ ሓፍተይ ሶሪ፣ ኣብዚ ናትና ጉሩብ ኣሎ። እዚ ትርእይዎ ዘለኹም ማለት እዩ። እዚ ትርእይዎ ኣለኹም። ንጠናነግ ይብል። ኩላትካ ወዲ ኣከለ ጉዛይ እየ ትብል እንድሕር ኮንካ ብኣከለ ጉዛይ ትሕበን ኣብዚ እቶ። ሕጂ ብኤርትራ ምሕሳብ ብገለ ምሕሳብ ኣገዳሲ ኣይኮነን ኣብዚ ሰዓት እዚ ማለት እዩ። ከምኡ ጌርካ ይጠምተኒ ባና ሓወይ። ንሕና ጉትፍ ኢላ ሲ ትኽክል ኣላ። እንታይ እስከ ሕጂ ብኤርትራ ምሕሳብ ዘይኮነ ሲ እቲ ቀንዲ ዘዛርበና ዝነበረ እውን ብኤርትራ ሓሲቡ እዩ ህዝብና ተላዒሉን ተሲኡን። ስቲል ናው ብኤርትራ ስለ ንሓስብ ኢና ንጠፍእ ዘለና ንሕና ከም ደቂ ሕቶ ክሓተኪ፣ እቶም ኣብቲ ቃልሲ ዘለዉ ምሳና ዝጸንሑ ሰባት ኣለዉ። ብዛዕባ ሕልፍነት ገለ ዘይኮነስ፣ በቃ እዚኦም ፍትሓውያን እዮም፣ እዚኦም ንሃገር ይቃለሱ ኣለዉ ኢሎም ዝተሓወሱ ጸኒሖም እዮም ቅድሚ ሕጂ። ንሶም ከ እንታይ ይብሉ? እንታይ ማለት እዚ ተሻቒለ ይኮንኩን ብኦም ግን ሕጂ ፋና ሓወይ፣ ሕቶ ኣለዉ ሰብ መትከል ኣብ ውሽጥና፣ ያ። ሓደ ነገር ክነግረካ እየ። ሕጂ ንኣብነት እንታይ ትብል ኣለኻ? 98 ንሕና ኢና ደቂ ኣከለ ጉዛይ። ኣነ ከም ናተይ ከም ስናይት ክሪኦ እንድሕር ኮይነ ማለት እዩ። ተረዲኻኒ? 1% ካብ ሰራየ፣ 1% ካብ ሓደ ምፂኻ፣ እዚ ሓበራዊ ቃልሲ ንዓይ እንድሕር ትብለኒ ኣለኻ ማለት እዩ። በቃ ንስኽስ ኣይትርእይኒ ክዕውርቲ ኢኺ ትብለኒ ኣለኻ ማለት እዩ። ተደበረለይ ክብለፀልካ ማለት እዩ። በቃ ተወዲኣ ኣላ እዚኣሲ። ንሓደ ሰብ 24 ሰዓት ትግራይ ትስዕር ዝብል ክንርኢ የብልናን። ሕጂ ትግራይ ስዒራ ክንብል ኣለና። ኤግዛክትሊ። ምክንያቱ ስዒራ እያ። እቲ ትግራይ ትስዕር ወዲእና ኣለና። ሕጂ ከመይ ጌርካ ኣብ ኤውሮፓ ዩኒየን፣ ኣብ ውድብ ሕቡራት ሃገራት፣ ኣብ ጀኔቭ ከመይ ጌርካ ትውከል? We are friends of TDF ኢልካ ከመይ ጌርካ ትውከል? ብፆት ናቶም ኢና፣ ከመይ ጌርካ ትውከል እዩ ሕጂ ተሪፉ ዘሎ። ካብኡ ሰስድራ ሒዝና ንእለ፣ ዝተዓመፀት ድያ፣ ሕክምና ዝሰኣነት ድያ፣ ዝተሃረመ ኣቦ ድዩ፣ ኩሉ ሰስድራና ሒዝና ንህንፀት ትግራይ ንለዓለሉ እዋን እዩ ሕጂ። ኣብኡ እቲ ካልኣይ ገዛና ነፃ ኮይኑ ኣሎ። እቲ ነፃ ዘይኮነ ዘሎ ገዛና ከዓ ብመሰረት ብመንገዲ ናቱ እዩ ናፃ ዝኸውን። ስለዚ ህላውነትና ኣረጋጊፅና ኣለና። ስልጣን ክትጭብጥ ደሊኻ ግቡእኻ ከይበርከትካ ስልጣን የለን። እዛ ሃገር እዚኣ ነፍሲ ወከፍ 5 ሜትሮ ሰብ እንዳቐመጥና ኢና ንስራሕ። ስልጣን ብኸምዚ የለን። ደቅኻ ዩኒቨርሲቲ እንዳምሀርካ ደቂ ድኻታት ኩናት ሕድሕድ ክትውልዕ፣ እቶም ምክቱ ዝሓለፉ ጀጋኑ ሒዶምካ ስእገይን ኣብ ማእኸሎም ነንሕድሕዶም ኣከታኺትካ ስልጣን ክትድይብ ትሓስብ ኣለኻ። ሕልሚ ጥራሕ እዩ እዚ፣ ሕልሚ። ደቅና ነንሕድሕዶም ኣይነዋግእን። ወግዓ። ኩሉ ኤርትራዊ ከምኡ እዩ። ኣነ ይዋጋእ ነይረ፣ ደቀይ ምስ ኣሕዋቶም የዋግኦም። ነውሪ። ምስ ኣሕዋቶም ደኣ መኣዲ ይበልዑ እምበር ምስ ኣሕዋቶም ህዝብና ኣይኮነን። እሙንኒ፣ ካብዚኣ ማስ ሜዳ እዚኦም መንእሰያት እብለኩም ኣለኹ፣ ኩሎም ክሓውዩ እንተኾይኖም ክንጠፍእ ዝግባኣና ካብዚኣ ማስ ሜዳ ቀስ ብቐስ ቁፅሪ ከምፃልኩም እንድየ። ኣነ፣ ዓወት ካራ፣ ጆን ደሓን ተኣሲሩ ኣሎ፣ ቱፓክ ተኣሲሩ ኣሎ፣ ሞኒካ፣ ኣዱ ብሌና፣ ማማ ጉዖይ፣ ጃብር፣ ወዲ ሓጂ፣ ሳሚ፣ ቀዳማይ ሳሚ እዚ ክዳን ቁጠቱ ዝብል እሱ፣ እዚ ወዲ ጋሽ ዝበሃል ኣሎ ከዓ፣ ሓደ ወዲ ጋሽ ዝበሃል እዚ ኣብ እስራኤል ዘሎ፣ በዚ ወዲ ሻሙቆ ለካ ተኸዳዕ ዘሎ፣ ከዳዕ ዘሎ ሕጂ ኣብ ጋሽ ባርካ ዘይብልና ዕድሜና ሙሉእ። እሱ ካልእ ከመን ኣሎ። እዚኣቶም ካብዚኣ ማስ ሜዳ እንተጠፊእና፣ እመኑኒ፣ እዚኦም መንእሰያት ኣዲኦም ንዓዶም ክረኽቡ እዮም። እዚኦም መንእሰያት ህይወቶም ክረኽቡ እዮም። ንሕና ነዚኦም ገለ ጌርኩም ኣጥፉና፣ እቶም ህዝቢ ንዓና ወላ ቅተሉና። እዚኦም ዘለኩም ሰባት ጽባሕ ካልእ ከምጻልኩም ኢና ወይ ከድሕር ኣለዉ ካልኦት ከድረስኦም በዓል ፍሎሪዳ ከ ኣለዋ። ድራር ከ ኣሎ፣ ድራር፣ ድራር፣ ድራር ዝሌባ ሰብኣይ ከ ኣሎ። ተስፋጽዮን ከ ኣሎ። ተስፋጽዮን ደሳለ ኣሎ። እዚኦም ተቐቲልኩምና ብእውነት ኣጥፍኡና ክትምዕብሉ እቶም ህዝቢ ናይ ብሓቂ ክትሓልፈልኩም እዩ። ንሕና ነዚ መንእሰይ ነጥፍኦ ዘለና ብእውነት ንሕና ካንሰር ናትኩም ኮይንና ዘለና። ነዚኣ ዘለኩም ብእውነት ገለ ግበሩ እንታ ድረስና ዋላ ረኸብና ንዓና እንተጥፊኡና ትቀስኑ ኢኹም መንእሰያት። ውፉይ ሰልጠነ ኸዓ ኣበይ ተገዲፎም ነቶም ቀንዲ ካንሰር። ውፉይ ሰልጠነ፣ እዚ ፍናን ዝበሃል ቆልዓ ዝለቑማ ሱቕ ኣለኩም። ኛንጋ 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 እንዳለ ሱም ኢሉ ላኻት። እዚኦም ኢና ንሕና ካንሰር ናይዚ መንእሰይ ኮይና ዘለና። ካንሰር ናይዚ መንእሰይ ንዓና ገለ ግበሩ ናቶም ህዝቢ። ወይ የዕፁና ቲክቶክና ድዮም ገለ ገለ ግበሩ። እዚ ሻሚ ሽኮር ሳሚ ሽኮር ደሓን በዓል ኣለኹም መድሃኒት ክበ ደሓን ኣጆኹም። ኣብ ርእሱ ኣብዚኣ ዘለኹም ናቱ መድሃኒት ክበ። እታ ሕጂ እኮ እቲ ደገ እኮ እዩ። ለካ ክገዝእ ከይደ ጸኒሐ። ሕጂ ምስ ገዛ እኒ ክዕል ጸኒሐ፣ ምስ ስድራይ እኒ ክዕል ጸኒሐ። ደስ ኢልኒ። ምስ ማዘሬ እንተጨሪመ ደስ ይብለኒ። ማዘሬ ከ እንዳስሓቐት ነትዕለኒ። ድሕሪ ዝሰሓቅኩላ ማዘሬ ሕማቕ ኣለኻ ትብለኒ። ከር፣ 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 ከር። በቃ ደርፊ እንዳ ክስማዕ ጸኒሐ። ኣፍኩምሲ ምዩቕ፣ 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 ምዩቕ ዝብለኩም ኣሎ፣ ከምዚ ናይ ኣድጊ። ህዝቢ ኤርትራ ሓደ ይኾኑ ትሽዓተ ኮኑ እዩ። እታ ሃገር ከላይ ብሸውዓተ ወፊሮም ሃገር ከምጽኡ ከለዉ ኣቦታትና ብሸውዓተ ወፊሮም ሃገር ትበሃል ኤርትራ ናጽነት ከምጽኡ ከለዉ ክርስትያን ጥራይ ኣይኮነን ኣምጺዋ፣ ወይ ከኣ ኣስላማይ ጥራይ ኣይኮነን ኣምጺዋ። ክልተ እምነታት ወፊሮም እዮም ኣምጺኦማ። ጽዮን ግበሩና፣ ሚጽዮን ግበሩና፣ ካልእ ግበሩና፣ ደቂ ትግርኛ ግበሩና፣ ሸራሙጥ ግበሩና፣ ኣኽላባት ግበሩና፣ ብዘየገድስ ንሕናሲ ኤርትራውያን ኢና። ተወዲኣ። ምስጢር ኤርትራውነት ክትፈልጥ እንድሕር ኮንካ ከኣኒ ምስጢር ሰለስተ ስላሴ፣ ምስጢር ክርስትና፣ ምስጢር እምነትካ ኣንታ ወዲ እምነተይ እየ ትብለኒ ዘለኻ፣ ወዲ ክርስትያን እየ ትብለኒ ዘለኻ፣ ኣብ ደምካ፣ ኣብ ሰራውር ደምካ የሕድርዎ መጀመርያ።